ሃሌሉያ። ደው ክንብል፣ ሃሌሉያ። ክሳዕ እዛ ዕለት እዚኣ ዝረድኣና እስከ ንባርኮ ንእግዚኣብሔር ኣምላኽና። ሃሌሉያ። እስከ መንፈስ ቅዱስ ኣብ መንጎና ተረኸብ ክንብሎ ኢና። ሃሌሉያ። ሃሌሉያ ኢየሱስ። ሃሌሉያ። መንፈስ ቅዱስ፣ መንፈስ ቅዱስ ንዓታ መጸናንዒ። ሃሌሉያ። ኣብ ማእከልና ተረኺብካ። ሃሌሉያ። ከከምቲ ዘድልየና እግዚኣብሔር ኣምላኽና፣ ሃሌሉያ፣ ክትበጽሓና ንጽሊ ኣሎና። ሃሌሉያ። ኦ ጎይታ፣ ሃሌሉያ። ጎይታ ደግፈና። እግዚኣብሔር፣ ሃሌሉያ። ፍቕርኻ ክዓዘልና ንደሊ ኣሎና። ምሕረትካ ኣዝዩ ክበዝሓልና፣ ሃሌሉያ። ካብ ሕጻ ባሕሪ ክበዝሓልና ንደሊ ኣለና። ሃሌሉያ። ኣፍና ብምስጋና ክትመልኦ ንደሊ ኣለና በዚ ምሸት እዚ ጎይታ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ተባረኽ፣ ጎይታ ልዕል በል፣ ንስኻ በይንኻ ግዛእ። ሃሌሉያ። ኣብ ህይወትና ንስኻ ግዛእ ሕጂ እውን ጎይታ። ሃሌሉያ። ማሕበርና ንስኻ ግዛእ ሕጂ እውን፣ ኣብ ነፍሲ ወከፍ ህይወት ኣማኒ ይኹን ኣብ ኩሉ እዛ ዓለም እዚኣ እግዚኣብሔር ኣቦ ንስኻ ክትገዝእ። ሃሌሉያ። ንስኻ ክትዓቢ ጎይታ። ሃሌሉያ። ግለጽ ጎይታ ንጽሊ ኣሎና። ሃሌሉያ፣ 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 ሃሌሉያ። ኦ ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ተባረኽ የሱስ፣ ልዕል በል የሱስ። ኦ፣ ነመስግነካ ኣለና ጎይታ፣ ንባርኸካ ኣለና ጎይታ። ሃሌሉያ። ቅዱስ፣ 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 ንስኻ ዓቢ ኢኻ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እስከ ኣብ ህይወተይ ኢየሱስ ክርስቶስ ጎይታ እዩ። ንሱ በይኑ ክገዝእ ይግብኦ እዩ። ንሱ በይኑ ንህይወተይ ክውንና ይግብኦ እዩ። ሃሌሉያ። ምኽንያቱ ስለ ዝሞተላ፣ ምኽንያቱ ከምኡ ኣብ መስቀል፣ ሃሌሉያ፣ ኣነ ህይወት ክረክብ ንሱ፣ ሃሌሉያ፣ ኦ፣ ስለይ ዝሞተ፣ ኣብ የማን ኣምላኽ ዘሎ የሱስ። ሃሌሉያ። ኦ ጎይታ፣ ነመስግነካ። ካላባራቦሲ ካራባሳና ማናማናሲ ኦራካፓሻ ካራቦሲ ዲባስ ካላባራቦሳ። ቅዱስ፣ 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 ንዓ መንጎና ተረኸብ የሱስ። ብህላውነትካ ተገለጽ የሱስ። ሃሌሉያ፣ ሃሌሉያ። ብመንፈስካ ተገለጽ የሱስ። ሃሌሉያ። ኢየሱስ፣ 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 ኢየሱስ። ለባራቦስ ከለባላባሽ ከለባላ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 ቦስ ራካናማናስ ከለባራቦ ሺሪ ባላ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 ቦሲ ራካናማናስ ከለባራቦ ሺሪባስ ከለባራቦስ ኪረባላባላባላባላባላባላቦስ። ህላውነትካ ንደሊ ኣለና ጎይታ። ህላውነትካ እግዚኣብሔር ንጸምኦ ኣለና። ሃሌሉያ፣ ሃሌሉያ፣ የሱስ። ኦ የሱስ፣ ኦ ጎይታ፣ ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ንብበ እሞ ብኡ ጌርና ድማ እግዚኣብሔር ኣምላኽና ከነመስግኖ ኢና። ሃሌሉያ። ኣብ ኤፌሶን ምዕራፍ 6፣ ሃሌሉያ፣ ከምዚ ዝብል ኣሎ። እንታይ ይብለና? ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። ብዝተረፈስ ኣሕዋተይ ብምንታይ በርትዑ? ብጎይታን ብጽንዓት ሓይሉን። ብሓይሊ ኣምላኽ ክንብርትዕ። ሃሌሉያ። ፍቓድ ኣምላኽ እዩ። ሃሌሉያ። እስከ ወትሩ ክንደልዮ እግዚኣብሔር፣ ሃሌሉያ፣ ኣብ ህይወትና፣ ሃሌሉያ፣ ሃሌሉያ፣ ጎይና ዘይንደኽመሉ፣ ሃሌሉያ፣ በርቲዕና ካብ ምብርታዕ ናብ ምብርታዕ፣ ካብ ክብሪ ናብ ክብሪ፣ ሃሌሉያ፣ ናይ እግዚኣብሔር ሓይሊ እዩ። ሃሌሉያ። ኣብ ህይወትና ክግለጽ ኩሉ ግዜ፣ ሃሌሉያ፣ መንፈሱ ክመልኣና ኩሉ ግዜ፣ ሃሌሉያ፣ ክንብርትዕ፣ ሃሌሉያ፣ ቃሉ ክንሕዝ፣ ሃሌሉያ። ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ፣ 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 በርትዑ። ሃሌሉያ። ኣሜን፣ ኣሜን፣ ኣሜን። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ንፍሕሶ ሰይጣን ምቅዋሙ መታን ክትክእሉስ ኩሉ ኣጽዋር ኣምላኽ ልበሱ። ሃሌሉያ። ቃል ኣምላኽ ልበሱ። ሃሌሉያ። ብመንፈሱ ኩሉ ግዜ ተመልኡ፣ ብመንፈሱ ሓይሉ። ሃሌሉያ። ኩሉ ግዜ ብሓይሊ ኣምላኽ እንታይ ግበሩ? በርትዑ። ሃሌሉያ። ራስ ካላባ ራቦስ ኪሪባ ሻላባ ሃራቦስ ሲካና ማናስ ካላባ ላቦሎቦስ። እቲ ቅልስናስ ምስ መን ኣይኮነን? ምስ ስጋን ደምን ኣይኮነን፣ ምስ ሰባት ኣይኮነን ቅልስና። ሃሌሉያ። እንታይ ደኣ? ምስ ገዛኢ እዚ ዓለም እዩ። ሃሌሉያ። ምቅዋም ምእንቲ ክትክእሉስ እንታይ ኢልና? ኩሉ ኣጽዋር ኣምላኽ እንታይ ግበሩ? ልበስዎ። ሃሌሉያ። ቃል ኣምላኽ ሓዙ፣ መንፈስ ቅዱስ ሓዙ ምሳኹም። ሃሌሉያ። መዓልታዊ ብጸሎት ኣብ ቅድሚ እግዚኣብሔር፣ ሃሌሉያ፣ ደው በሉ። ቃሉ ሓዙ እዩ ዝብለና ዘሎ እግዚኣብሔር ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። ሃሌሉያ። ብጸጋ ኣምላኽ በርትዑ። ጸጋ ኣምላኽ ኣብ ልዕሌና ይፍሰስ። ሃሌሉያ። መገሱ ይብዝሓልና። ሃሌሉያ። ኢየሱስ ክርስቶስ ጎይታ እዩ። ብዘይካይ ዋላ ሓንቲ ክትገብሩ ኣይትኽእሉን ኢኹም ኢልና ጎይታ። ሃሌሉያ። ንሱ መዓልታዊ ክንጸምኦ ይግባኣና እዩ። ሃሌሉያ። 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 ሕጂ እውን ብጎይታን ብጽንዓት ሓይሉን ኢና። ሃሌሉያ። ንብርትዕ። ሃሌሉያ። ሃሌሉያ ኢየሱስ። ሃሌሉያ ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ሽምካ ንጽውዕ ኣለና ሕጂ እውን። ሃሌሉያ። ሃሌሉያ፣ ሃሌሉያ። ስምካ ሓይልና እዩ። ስምካ ሞገስና እዩ። ስምካ፣ ሃሌሉያ፣ ትብዓትና እዩ ጎይታ ኢየሱስ። ሃሌሉያ። ጎይታ፣ ስለ ኩሉ ዝደገፍካና ነመስግነካ ኣሎና። ስለ ኩሉ ክሳዕ እዛ ዕለት እዚኣ ዝረዳእኻና ተመስገን። ብጸጋኻ እዩ ኮይኑ ኮይኑልና እሞ ክብሪ ምስጋና ንዓኻ ንህበካ። ሃሌሉያ። ሃሌሉያ ኢየሱስ፣ ኢየሱስ። ሃሌሉያ። እስከ ከምዚ ክንብሎ ኢና ንጎይታ፣ ሓሊፈዮ ብጸጋኻ። ሃሌሉያ። ሓሊፍናዮ ብጸጋኻ እስከ በልዎ ጎይታ። ሃሌሉያ። ሓሊፍናዮ ብረድኤትካ፣ ሰጊርናዮ ብጸጋኻ። ሃሌሉያ፣ ሃሌሉያ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሃሌሉያ። ሰጊረዮ ብጸጋኻ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሰጊረዮ ብምሕረትካ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሰጊረዮ ብፍቕርኻ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን ኢየሱስ ካብ በረኸትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሰጊረዮ ብጸጋኻ፣ ገለ እኳ ኣይጎደለንን ኢየሱስ ካብቲ ኢድካ። ሃሌሉያ ኢየሱስ ሓሊፍናዮ ወጎይታ። ሃሌሉያ ጸጋኻ ስለ ዝበዝሓልና። ሃሌሉያ ሰጊርናዮ ነቲ ድኖ ሞት። ሃሌሉያ ኣምሊጥና። ሃሌሉያ ካብ ጸልማት ኣምሊጥና ጎይታ። ሃሌሉያ ሳላኻ እዩ ኮይኑልና እግዚኣብሔር ኣምላኽና እሞ ነመስግነካ ኣሎና። ሳላ ጸጋኻ እዩ። ሃሌሉያ ኣብዚ ተበጺሑ ዘሎ ጎይታ። ሕጂ እውን እግዚኣብሔር ኣቦ ሓይልኻ፣ ሃሌሉያ ሓይልኻ ምሳና ስለ ዘሎ፣ ንስኻ ምሳና ስለ ዘለኻ፣ ሃሌሉያ ንኣብ ቅድሜና ዝመጽእ ዘበለ ኩሉ ፈተነታት ሕጂ እውን ብጎይታን ብጽንዓት ሓይሉን ንብርትዕ። ሃሌሉያ ኢየሱስ ክርስቶስ ጎይታ እዩ። ንሱ በይኑ ጎይታ እዩ ናይ ህይወትና። ንሱ በይኑ ህይወትና። ሃሌሉያ ኣብ ትሕቲኡ ኣላ። ሃሌሉያ ኣብ ትሕቲ ናቱ ሓለዋ እያ ዘላ። ሃሌሉያ እሞ ነመስግነካ ኣለና ጎይታ፣ ስለ ዝሓለኻና ጎይታ፣ እዛ እዚኣ ስለ ዝረድኣኻና ተመስገን። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው፣ ስራ ድንቅ ነው። አደራረግ እጅግ ልዩ ነው፣ ከሰው ልዩ ነው። ጌታ ሆይ ከአእምሮ በላይ ነው። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው፣ ስራ ድንቅ ነው። አደራረግ እጅግ ልዩ ነው፣ እጅግ ልዩ ነው። ጌታ ሆይ ከአእምሮ በላይ ነው። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው። አደራረግ እጅግ ልዩ ነው፣ ከሰው ልዩ ነው። ጌታ ሆይ ከአእምሮ በላይ ነው። ረባላባላቦስ ከላባላባላባላባላባላባላቦስ ራካና ማናስ ከላባራቦስ ሼሬባስ ከላባራባላባላባላቦስ። እግዚኣብሔር ኣምላኽና ካብቲ ንሓስቦ ንላዕሊ እዩ። ሃሌሉያ ሃሌሉያ። ካብቲ በእምሮና እንግምቶ፣ ካብቲ ዝበጽሐናዮ ካብኡ ንላዕሊ እዩ። ሃሌሉያ መዓልታዊ ሃሌሉያ ናብኡ ክንቀርብ ከለና ሃሌሉያ እሱ ድማ ኣዝዩ ፍሉይ እናኾነ እዩ ዝኸይድ። ሃሌሉያ ድንቂ እዩ ጎይታ። ሃሌሉያ ሃሌሉያ። ፍሉይ ኢኻ የሱስ፣ ፍሉይ ኢኻ ጎይታ፣ ነመስግነካ ኣሎና። ንስኻ በይንኻ ፍሉይ ኢኻ የሱስ፣ ንስኻ በይንኻ። ሃሌሉያ ከማኻ ዝበለ ኣምላኽ የለን የሱስ። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው፣ ስራ ድንቅ ነው። አደራረግ እጅግ ልዩ ነው፣ ከሰው ልዩ ነው። ጌታ ሆይ ከአእምሮ በላይ ነው። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው። አደራረግ እጅግ ልዩ ነው፣ ከሰው ልዩ ነው። ጌታ ሆይ ከአእምሮ በላይ ነው። ኦ ጌታ ሆይ ስራ ግሩም ነው፣ ስራ ግሩም ነው፣ ስራ ግሩም ነው። አደራረግ እጅግ ልዩ ነው፣ ከሰው ልዩ ነው። ጌታ ሆይ ከአእምሮ በላይ ነው። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይደንቀኒ፣ ምሕረትካ ንዓይ ገሪሙኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድንቅስ ክትንስእ ኣነስ ፍቕርኻ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣንስ ሰናይካ ገርመኒ፣ እገርመኒ፣ ኣነስ ገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ሰናይካ ንዓይ ባሪኹኒ። ይገርመኒ፣ ኣነስ ይገርመኒ፣ ሓለዋኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምጥንቃቕካ ንዓይ ባሪኹኒ። ይገርመኒ፣ ኣነስ ይገርመኒ፣ ሰናይካ ንዓይ ባሪኹኒ። ይገርመኒ፣ ኣነስ ይደንቀኒ፣ ሓይልኻ ንዓይ ገሪሙኒ። ይደንቀኒ፣ ኣነስ ይደንቀኒ፣ ለውሃትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ሃሌሉያ፣ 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 ሃሌሉያ። ምሕረትካ የደንቕ እዩ ጎይታ፣ ፍቕርኻ የደንቕ እዩ ጎይታ። ሃሌሉያ። ሓለዋኻ የደንቕ እዩ ጎይታ። ሃሌሉያ። ምጥንቃቕካ የደንቕ እዩ ጎይታ። ሃሌሉያ። ኦ ጎይታ ሆይ፣ ስራህ ድንቅ ነው፣ ስራህ ድንቅ ነው፣ ስራህ ድንቅ ነው። አደራረግህ እጅግ ልዩ ነው፣ ከሰው ልዩ ነው። ጌታ ሆይ፣ ከአእምሮ በላይ ነው። ኦ ጌታ ሆይ፣ ስራህ ድንቅ ነው፣ ስራህ ድንቅ ነው፣ ስራህ ድንቅ ነው። አደራረግህ እጅግ ልዩ ነው፣ ከሰው ልዩ ነው። ጌታ ሆይ፣ ከአእምሮ በላይ ነው። ሃሌሉያ፣ ሃሌሉያ፣ ሃሌሉያ። ካብ ናይ ሰብ፣ ሃሌሉያ፣ ኣእምሮ ኣዝዩ ክብ ዝበለ እዩ ናትካ። ሃሌሉያ። ኣሰራርሓኻ ፍሉይ እዩ ኢየሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ምስ መን ከተወዳድሩኒ፣ ምስ መን ከ ከተመሳስሉኒ ኢልና ጎይታ። ሃሌሉያ። ንሱ ፍሉይ እዩ። ሃሌሉያ። ኦ ጌታ ሆይ፣ ስራህ ድንቅ ነው፣ ስራህ ድንቅ ነው፣ ስራህ ድንቅ ነው። አደራረግህ እጅግ ልዩ ነው፣ ከሰው ልዩ ነው። ጌታ ሆይ፣ ከአእምሮ በላይ ነው። ኦ ጌታ ሆይ፣ ስራህ ድንቅ ነው፣ ስራህ ድንቅ ነው፣ ስራህ ድንቅ ነው። አደራረግህ እጅግ ልዩ ነው፣ ከሰው ልዩ ነው፣ ከአእምሮ በላይ ነው። ክኣቱ ክወፅእ ኣንስ ፍቕርኻ ገርመኒ፣ ክድቅስ ክትንስእ ኣንስ ሰናይካ ገርመኒ። ክኣቱ ክወፅእ ኣንስ ፍቕርኻ ገርመኒ፣ ክድቅስ ክትንስእ ኣንስ ፍቕርኻ ገርመኒ፣ እገርመኒ፣ ኣነስ ገርመኒ፣ ፍቕርኻ ንዓይ ገሪሙኒ፣ እደንቀኒ፣ ኣነስ ደንቀኒ፣ ሰናይካ ንዓይ ገሪሙኒ። ሃሌሉያ። የሱስ ንስኻ ጥንቅቐለይ ክትኮነኒ ጎይታይ ኣምላኸይ። ኣነ መን እየ ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትረፈይ እናሓደረ የገርመኒ ካብ ሞት ምትረፈይ። ሃሌሉያ፣ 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 ሃሌሉያ። የሱስ ንስኻ ጥንቅቐለይ ክትኮነኒ ጎይታይ ኣምላኸይ። ኣነ ንመን እዩ? ቤተይ ከ እንታያ ዝራሕራሕካላ እናሓደረ የገርመኒ ካብ ሞት ምትረፈይ። የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይ ከ እንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትረፈይ እናሓደረ የደንቐኒ ካብ ሞት ምትረፈይ። የሱስ ንስኻ ክትጥንቀቐላ ክትኮነኒ ጎይታይ ኣምላኸይ። ኣነ መን እየ? ህይወተይ ከ እንታያ ዝራሕራሕካላ እናሓደረ የገርመኒ ካብ ሞት ምምላጠይ እናሓደረ የገርመኒ ካብ ሲኦል ምምላጠይ እናሓደረ የደንቐኒ ሞት ምምላጠይ። ኣሬበሽ ሸሬባስ ከለበረቦስ ሲሪ ባላባላባላባላቦስ ወራባናማናስ ከለበረቦሽ ጊሪባስ ሰላባላባላባላባ። ህይወትና ተኽብረካላ ጎይታ፣ ህይወትና ትፈሰልካላ ጎይታ፣ ሃሌሉያ። ተኽብረካላ ጎይታ፣ ሃሌሉያ። ልዕል ተብለካላ የሱስ፣ ሃሌሉያ። ስለቲ ዝወዓልካላ ውዕለት ጎይታ፣ ሃሌሉያ። ሃሌሉያ። የሱስ ተመስገን ጎይታ። ተባረኽ የሱስ። ሃሌሉያ። እዚ ኩሉ ሰናይ ካባኻ እዩ ኮይኑ የሱስ። ሃሌሉያ። እዚ ኩሉ ሰናይ ካባኻ እዩ ኮይኑ ተመስገን ክብል ይግብኣኒ እዩ። እዚ ኩሉ ረድኤት ካባኻ እዩ ኮይኑ ተመስገን ክብል ይግብኣኒ እዩ። እዚ ኩሉ ምሕረት ካባኻ እዩ ኮይኑ ተባረኽ ክብል ይግብኣኒ እዩ። እዚ ኩሉ ሓለዋ ካባኻ እዩ ኮይኑ ተባረኽ ክብል ይግብኣኒ እዩ። ተመስገን ክብል ይግብኣኒ እዩ። ተሓሊፉ በዚ ኣምላኽ ተሰጊሩ በዚ ጎይታ ተሰጊሩ ቀጽርታተይ ብጎይታ ኩሉ ተኻኢሉ ተሓሊፉ በዚ ኣምላኽ ተሰጊሩ በዚ የሱስ ተዘሊሉ ቀጽርታተይ ብጎይታ ኩሉ ተኻኢሉ ተሓሊፉ በዚ ኣምላኽ ተሰጊሩ በዚ ጎይታ ተዘሊሉ ቀጽርታተይ ብጎይታ ኩሉ ተኻኢሉ ተሓሊፉ በዚ ኣምላኽ ተሰጊሩ በዚ ጎይታ ተዘሊሉ ቀጽርታተይ ብጎይታ ኩሉ ተኻኢሉ። እዚ ኩሉ ሰናይ ካባኻ እዩ ኮይኑ ተመስገን ክብል ይግብኣኒ እዩ። እዚ ኩሉ ረድኤት ካባኻ እዩ ኮይኑ ተባረኽ ክብል ይግብኣኒ እዩ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። ካብቲ ናይ የሱሰይ ፍቕሪ ዝተላዕለ ብህይወት ኣለኹ። ካብቲ ናይ የሱሰይ ፍቕሪ ዝተላዕለ ብህይወት ኣለኹ። ተሓሊፉ በዚ ኣምላኽ ተዘሊሉ በዚ ጎይታ ተዘሊሉ ቀጽርታተይ ብጎይታ ኩሉ ተኻኢሉ ተሓሊፉ በዚ ኣምላኽ ተሰጊሩ በዚ ጎይታ ተዘሊሉ ቀጽርታተይ ብጎይታ ኩሉ ተኻኢሉ ተሓሊፉ በዚ ኣምላኽ ተሰጊሩ በዚ ጎይታ ተዘሊሉ ቀጽርታተይ ብጎይታ ኩሉ ተኻኢሉ። ሃሌሉያ። ሃሌሉያ። ራባሽ ካላባራቦ ሲሪ ባላባላባላባላባላቦሲ ኡራባና ማናስ ካላባራቦሽ ኪሪ ባላባላባላባላባላቦስ። ሰጊርናዮ ኢና። ሃሌሉያ። ብኣኻ ሓሊፍናዮ ኩሉ ጎይታ። ክብሪ ንህበካ ኣለና የሱስ። ብኣኻ ሰጊርናዮ የሱስ። ሃሌሉያ። እስኻ ምሳና ስለ ዘለኻ ጎይታ፣ እስኻ ስለ ዝደገፍካና፣ ሃሌሉያ። ካብ ድኻምና ተበርትዕ ኣምላኽ ንስኻ በይንኻ ስለ ዝኾንካ፣ ሃሌሉያ። ኦ የሱስ፣ ኦ የሱስ፣ ኦ የሱስ፣ ኦ የሱስ ተባረኽ። ኦ የሱስ ልዕል በል። ሃሌሉያ፣ ሃሌሉያ። ተጠንቂቕካልና ኢኻ የሱስ። ኦ የሱስ ሓሊኻና ኢኻ ጎይታ። ሃሌሉያ። ሓለዋኻ በዚሕልና ኣሎ ጎይታ። እግዚኣብሔር ኣምላኽና ሕጂ እውን ነመስግነካ ኣሎና፣ ንባርኸካ ኣሎና ጎይታ። ሃሌሉያ፣ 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 ሃሌሉያ። ሕጂ እውን ደገፍካ ኣይፈለየና ጎይታ። ሕጂ እውን ሃሌሉያ፣ እቲ ጽንዓት ሓይልኻ ኣይፈለየና ጎይታ። ሃሌሉያ። ብጽንዓት ሓይሉ በርትዑ ኢልና ቃልካ ጎይታ። ሃሌሉያ። ብጽንዓት ሓይልኻ ንብርትዕ ጎይታ። ሃሌሉያ። ስምካ ደደንና ስለ ዝኾነ፣ ሃሌሉያ። ስምካ እውን ሓይልና እዩ ጎይታ። ሃሌሉያ። ብስምካስ ንብርትዕ ኣለና ጎይታ። ሃሌሉያ። እቲ ህያው ስምካ ሕጂ እውን ምሳና ኣሎ ጎይታ። ኦ ራባስ ካላባራቦስ ካላባራቦሽ ኪሬ ባላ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 ቦስ ሮቦስ ካላባራቦሽ ካላባራቦስ ሳላባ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 ላቦስ ራካና ማናስ ካላባራቦሽ ሺሬ ባላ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 ቦስ። የሱስ፣ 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 የሱስ። ስምካ ሓያል የሱስ። ስምካ ሓያል እዩ ሕጂ እውን የሱስ። ስምካ ሓያል እዩ ሕጂ እውን የሱስ። ሃሌሉያ። እዚ ብቕድሜና ጸልማት ዘለውን ሕጂ እግዚኣብሔር ኣቦ ኣብ ጽንዓት ሓይልኻ ተሞርኪስና ክንሰግሮ ኢና። ሃሌሉያ። ራካላባ ሼሬባስ ካላባራቦስ ሰላባላባላባላቦስ። ብቕድሜና ዘሎ መግደራታት ሃሌሉያ ብኢየሱስ ክርስቶስ ስም ንስዕሮ ኣለና። ሃሌሉያ። ንሰግሮ ኣለና ብሓይልኻ ጎይታ። ሃሌሉያ። ብቓልካ ንስዕሮ ኣለና የሱስ። ሃሌሉያ። ራሽ ካላባራቦስ ካላባራቦስ። ቴንክ ዩ ስለ ቃል ኣምላኽ። ሃሌሉያ። ስለ ቃልካ ጎይታ ተመስገን፣ ስለ ዘበርትዓና። ሃሌሉያ። ኣብ ህይወትና ሰርሕ ስለ ዘሎ ጎይታ ቃልካ። ሃሌሉያ። ኣጽንዓና ስለ ዘሎ ሕጂ እውን ነመስግነካ ኣሎና። ሃሌሉያ። ሮባስ ካላባራቦ ሺሪባስ ሳላባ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 ላቦስ ሮማና ማናስ ካላባራቦሽ ካላባራቦስ። ሕጂ እውን ጎይታ ብሓይልኻ ክንምላእ ንጽሊ ኣሎና። ሃሌሉያ። ብመንፈስካ ክንብርትዕ ሕጂ እውን ንጽሊ ኣሎና። ሃሌሉያ። ነፍሲ ወከፍ ኣማኒ ክብርትዕ ጎይታ። ሃሌሉያ። ንወንጌልካ ደው ክብል ሕጂ እውን ጎይታ። ሃሌሉያ። ራስ ካላባራቦስ ኪሌባራቦስ ካላባራቦስ ካላባራቦሳ ራስ ካላባራቦሽ ካላባራቦስ። ቅልስናስ ምስ ስጋን ደምን ኣይኮነን፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ ኢልካና ኢኻ እሞ ጎይታ። ሃሌሉያ። ራስ ካላባራቦስ ሰላባራቦስ። በዚ ምሸት እዚ እግዚኣብሔር ኣምላኽና ሃሌሉያ ኣጽዋርካ ንለብሰሉ። ሃሌሉያ፣ ሃሌሉያ። ራስ ካላባራቦ ምሸት ክኾነልና ጎይታ። ሃሌሉያ። ንዕርድታት ጸላኢ ሃሌሉያ ንጥሕሰሉ ምሸት ክኾነልና ንጽሊ ኣሎና። ሃሌሉያ። ቃልካ ብሓይሊ ዝስበኸሉ ክኸውን በዚ ምሸት እዚ እግዚኣብሔር ኣምላኽና ንጽሊ ኣለና። ሃሌሉያ። ንስኻ ክትከብር በዚ ምሸት እዚ ኣብ ህይወትና እግዚኣብሔር ኣምላኽና ንጽሊ ኣሎና። ኣምላኽና ንስኻ ሓያል ኢኻ። ሕጂ እውን እግዚኣብሔር ኣምላኽና ንዓኻ ተኣሚንና ሕጂ እውን ክንሰግሮ ኢና ጎይታ። ንቓልካ ተኣሚንና ሕጂ እውን ክንሰግሮ ኢና እግዚኣብሔር ኣምላኽና እሞ ነመስግነካ ኣሎና። ኡራባስ ካላባር ስለ ዘየሕፈርካና ጎይታ ተመስገን። ሕጂ እውን ኣይተሕፍረና ኣይትስዕረናን ኢኻ የሱስ። ብቓልካ ክንጸንዕ ኢና ሕጂ እውን እግዚኣብሔር ኣምላኽና። በዚ ምሸት እዚ ድማ ቃልካ፣ ሃሌሉያ፣ ኣብ ውሽጥና ዝሓድረሉ መዓልቲ ክኸውን ጎይታ ንጽሊ ኣሎና። ራስ ካላባራቦሽካ ካባኻ ንመሃረሉ ክኸውን እግዚኣብሔር ኣቦ። እዚ ምሸት እዚ እግዚኣብሔር ኣቦ፣ ሃሌሉያ፣ ክትረድኣና ብመንፈስካ ንጽሊ ኣሎና ጎይታ። ራስ ካላባራቦስ ኬሌባሽ ካራባላባላባላባላቦስ ራስ ካላባራቦሽ ካላባራቦስ ንፍረ ክኸውን ጎይታ ቃልካ፣ ሃሌሉያ፣ ንፈርየሉ እግዚኣብሔር ኣምላኽና፣ ንልወጠሉ ክኸውን እሞ እግዚኣብሔር ኣቦ፣ ንወንጌልካ ንዕጠቐሉ ምሸት ክኾነልና እግዚኣብሔር ኣቦ፣ ብቓልካ ንዕጠቐሉ ምሸት ክኾነልና ንጽሊ ኣሎና ጎይታ። ሃሌሉያ፣ ሃሌሉያ። ንዓኻ ንበይንኻ ንነብረሉ ምሸት እግዚኣብሔር ኣቦ፣ ብመንፈስካ ንዕጠቐሉ፣ ብመንፈስካ ንምልኣሉ፣ ብቓልካ ንሕይለሉ ምሸት ክኾነልና ጎይታ ንጽሊ ኣሎና። ሃሌሉያ። ዝደኸመ ዝብርትዓሉ ክኸውን ዝኾነ ምሸት ክኾነልና ጎይታ። ራስ ካላባራቦስ ኬሬባሽ ካላባላቦሳ ሕቶታት ዝምለሰሉ ምሸት ክኾነልና ጎይታ ንጽሊ ኣሎና። ሃሌሉያ። ራስ ካላባራቦስ ቀጽርታት ንዘለሉ ምሸት ክኾነልና ሕጂ እውን እግዚኣብሔር ኣቦ። ራስ ካላባራቦስ ካላባራቦሽ ካላባራቦስ ራስ ካላባራቦሽ ሼሬባስ ካላባራቦ ናይ ጸላኢ ሓይሊ ዝመከሉ ምሸት ክኾነልና ጎይታ። ራስ ካላባራቦስ ጸላኢ ንስዕረሉ ምሸት ክኾነልና እግዚኣብሔር ኣቦ። ሃሌሉያ። ጸላኢ ብልዕሌና ከይስልጥን፣ ሃሌሉያ፣ ንስኻ ብቓልካ ጌርካ ትምህረና ተዕጥቀና ምሸት ክኾነልና እግዚኣብሔር ኣቦ። ንወንጌልካ ዝተዳለና ክንከውን እግዚኣብሔር ኣቦ በዚ ምሸት እዚ። ራስ ካላባራቦስ ካላባ ኣጽዋር ሰላም እግዚኣብሔር፣ ኣጽዋር እምነት ክንዓጥቕ እግዚኣብሔር ኣቦ። ሃሌሉያ። ጎይታ፣ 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 ንስኻ ህያው ኢኻ፣ ዘይተሕፍር ኣምላኽ ኢኻ። እግዚኣብሔር ኣምላኽና፣ ስጋ ሕጂ ዝረዳእኻና እውን ንስኻ ኢኻ። ንእመነካ ኣለና የሱስ። የሱስ፣ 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 ሽምካ ይኽበር። ሃሌሉያ። ስምካ ይዕበ ሕጂ እውን እግዚኣብሔር ኣምላኽና። ሃሌሉያ። ራስ ካላባራቦሽ ኬሬባስ ሳላባራቦስ ኬሌባላባላባላባላባላቦስ ራስ ካላባራቦሽ ኬሬባላባላባላቦሽ ኬሬባላባላባላቦስ ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣቲኹም ደው በሉ። ምስናይ እዚ ኩሉ ነቲ ናይ ክፉእ ርሱን መንትግ ዘበለ ከተጥፍኡሉ እትኽእሉ ዋልታ እምነት ኣልዕሉ። ሃሌሉያ። ዋልታ እምነት ነልዕለሉ ምሸት ክኾነልና ጎይታ። ራስ ካላባራ ብእምነት እንራመደሉ፣ ብእምነት እንጎየሉ፣ ብእምነት እንንቀሳቐሰሉ ምሸት ክኾነልና እግዚኣብሔር። ቃልካ ኣብ ውሽጥና ዝሰርሓሉ ዝፈርየሉ መዓልቲ ክኾነልና ጎይታ። ራስ ካላባራቦስ ሲሬባሽ ካላባራቦሳ ራስ ካላባራቦሽ ኪሬባላባላቦሽ ንወንጌል ንዕጠቐሉ ምሸት ክኾነልና ጎይታ ንጽሊ ኣሎና። ካብ ድኻምና ተበርትዓሉ ምሸት ክኾነልና ጎይታ። ናይ ለውጢ ምሸት ክትገብረልና እግዚኣብሔር ኣቦ። እዛ ሰዓት እዚኣ ንዓኻን ንመንፈስካን እግዚኣብሔር ኣቦ ንቓል ኣምላኽ ንህባ ኣለና እሞ ጎይታ እግዚኣብሔር ኣቦ ብኹሉ ስለ ትድግፈና ነመስግነካ ኣሎና። ክብሪ ኩሉ ንዓኻ ተጠቕሊሉ ይኹን። In Jesus mighty name, ኣሜን፣ ኣሜን። Check one. Check, check. እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። እሱ ካብ ዘለኣለም ንዘለኣለም ሕያው እዩ። ኣብ ዙፋኑ ንዘለኣለም ጸኒዑ ይነብር። እንደገና እግዚኣብሔር እዛ ምሸት እዚኣ ቃሉ ንኽንሰምዕ፣ ቃሉ ንኽንዛረብ ዕድል ስለ ዝሃበና እግዚኣብሔር ይመስገን። ኩሉ ካብ ኣምላኽ እዩ። ናብቲ ቃል ኣምላኽ ቅድሚ ምኻድና እግዚኣብሔር መንፈስ ቅዱስ ቃሉ ብመንፈስ ንልብና ከብርሃልና ክንጽሊ ኢና። ቅዱስ እግዚኣብሔር ኣምላኽ ነመስግነካ ኣለና። ኣብ ሰማይን ኣብ ምድርን ዝመስለካ የለን፣ ዝወዳደረካ የለን። ቅዱስ እግዚኣብሔር ኣምላኽ ክበር ተመስገን ንብለካ ኣለና። እዛ ምሸት እዚኣ ንዓኻ ኣሕሊፍና ንህበካ ኣለና። መንፈስካ ብምልኣት ይመላለስ፣ ክብርኻን ሓይልኻን ብምልኣት ይገለጽ። ካብ ዘለኣለም ንዘለኣለም እቲ ዘለኣለማዊ ሓሳብካ ኣብ ልብና ኣብ መንፈስና ይገለጽ። ቅዱስ እግዚኣብሔር፣ ተሪፉ ዘሎ ግዜ ኩሉ ንዓኻ ኣሕሊፍና ንህበካ ኣለና። ብክቡር ወድኻ ብኢየሱስ ክርስቶስ ስም፣ ኣሜን። ሎም ምሸት ብዛዕባ ጸሎት ኢና ካብ ቃል ኣምላኽ ንርኢ ማለት እዩ። መጽሓፍ ቅዱስ ብዛዕባ ጸሎት ይዛረብ እዩ። ጸሎት ሰባት ዝተፈላለየ ርድኢት ኣለዎም ብዛዕባ ጸሎት። እቲ ዝለዓለን ዝዓበየን ነገር ግን ብእምነት ኣብ ቅድሚ ኣምላኽ ንጽልዮ ጸሎት እዩ። እግዚኣብሔር ከም ዘሎ ዝኣምን ሰብ እግዚኣብሔር ድማ ዋጋ ከም ዝህቦ ይኣምን እዩ ማለት እዩ። ጸሎት ዝሰምዕ ኣምላኽ ኣሎ፣ ጸሎት ድማ ይምልስ እዩ። ስለዚ ጸሎት ማለት እንታይ ማለት እዩ? ጸሎት ኣብ ቅድሚ ኣምላኽ ነሕልፎ ግዜ፣ ጸሎት ኣብ ቅድሚ ኣምላኽ ናይ ልብና ሓሳብ ነፍስሰሉ፣ እግዚኣብሔር ድማ ናይ ልቡ ዝዛረበና ቦታ እዩ። ጸሎት ንሕና ንዛረበሉ ጥራይ ዘይኮነስ፣ እግዚኣብሔር ድማ ንዓና ዝዛረበሉ መገዲ እዩ። እዚ እዩ እቲ ዓቢ ባሊቮል፣ እዚ እዩ። እግዚኣብሔር ኣብ ቅድሚኡ ቀሪብና ብዛዕባ ሓደ ጉዳይ ክንጽሊ ከለና፣ እግዚኣብሔር ብዝርድኣና መገዲ ብመንፈሱ ኣብ ልብና የፍስሶ። ስለዚ እግዚኣብሔር ዝዛረብ ኣምላኽ እዩ ማለት እዩ። ስለዚ ካብ መጽሓፈ ያዕቆብ ትዕግስትን ጸሎትን ትብል ርእሲ ዘላታ ምዕራፍ 5 ካብ 7 ጀሚራ እያ ከምኣ ትብል። ኣነ ግን ብዙሕ ሕጽር ሕጽር ዝበለ ሓሳብ ስለ ዘለዎ ካብ ላዕሊ ካብ ቁጽሪ 13 ጀሚሩ ዘሎ ክፍሊ ክንሪኦ ኢና። ኣብዚ ክፍሊ እዚ ብዓቢ ኩነታት ዝጠቕሶም ሓደ ንእዮብ እዩ፣ ካልኣይ ድማ ንኤልያስ እዩ፣ እንደገና ድማ ኣብ ማእኸል ብዛዕባ ቤተ ክርስቲያን ይዛረብ እዩ። ሰለስተ ዓበይቲ መሰረታዊ ነገራት ያዕቆብ ኣብዚ ክፍሊ እዚ ይዛረብ እዩ። ኣብዚ ክፍሊ እዚ ብዛዕባ ጸሎት ክዛረብ ከሎ ያዕቆብ ብዛዕባ እዮብ መከራ ከም ዝሓለፎ፣ እንደገና መከራ ከም ዝተዓገሰን፣ እንደገና ድማ እዮብ ነቶም ከጸናንዕዎ ንዝመጹ ሰባት ከም ዝጸለየሎም መጽሓፍ ቅዱስ ይነግረና እዩ። ኤልያስ ድማ ከማና ሰብ እዩ ኢሉ ያዕቆብ ይዛረብ እዩ። እታ ክፍሊ ከንብባ እየ። ኣብ ማእኸልኩም ዝጸበቦ እንተሎ ይጸሊ፣ ሕጉስ እንተሎ ይዘምር። ኣብ ማእኸልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ፣ ንሳቶም ከኣ ብስም ጐይታ ብዘይቲ እናቐብኡ ይጸልዩሉ። እታ ብእምነት ዝተገበረት ጸሎት ድማ ነቲ ሕሙም ክተሕውዮ እያ፣ ጐይታ እውን ከተንስኦ እዩ። ሓጢኣት ገይሩ እንተኾነ እውን ክገሃደሉ እዩ። እምበኣርሲ ምእንቲ ክትሓውዩ ነንሕድሕድኩም ሓጢኣትኩም ተናዘዙ፣ ምእንቲ ነንሕድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ። ዝናብ ከይዘንብ ጸሎት ገበረ፣ 3 ዓመትን 6 ወርሕን ከኣ ኣብ ምድሪ ዝናብ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከኣ ዝናብ ሃበ፣ ምድሪ እውን ፍረኣ ሃበት እናበለ ይዛረብ። ኣብዚ ቦታ እዚ ያዕቆብ ደጋጊሙ ክዛረብ ከሎ እንታይ እዩ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ቦታ ደጋጊሙ ሽዱሽተ፣ ሸውዓተ ሻዕ እንታይ ኢሉ ኣሎ? ብዛዕባ ጸልዩ፣ ጸሎት፣ ጸልዩ፣ ጸሎት፣ ጸልዩ፣ ጸሎት እንዳበለ ደጋጊሙ ተዛሪቡ ኣሎ። ኣብዚ ቦታ እዚ ንሪኦ ነገር ሓደ እንታይ እዩ? ሰባት ነንሕድሕዶም ክጸላለዩ ከም ዘለዎም ይዛረብ። እቲ ድማ ናይ መጀመርያ ዝሓመመ ሰብ ተሃልዩ ናብ ቤተ ክርስቲያን ሽማግለታት ዘይቲ ገይሮም ብስም ጎይታ ይጸልዩሉ። እሱ ድማ ክሓዊ እዩ። ሓጢኣቱ ድማ ክገሃደሉ እዩ ማለት እዩ። ተተጋሂዱሉ ክንሳሕ እዩ ማለት እዩ። ክገሃደሉ እዩ። ዝተሰወሩ ነገር ተሃልዩስ ክገሃደሉ እዩ፣ ክንሳሕ እዩ እዩ እቲ ሓደ ሓሳብ። እንደገና እታ ቅድም ኢላ ዝረኣኽዋ ኣብ 13 ዘላ ዝጸበቦ፣ ኣብ ጸበባ ዘሎ ሰብ፣ ኣብ መከራ ዘሎ ሰብ ኣይዝምርን እዩ፣ ይጽሊ እምበር። ዝተሓጎሰ ሰብ ተሃልዩ ይዘምር ኢሉ። ዝጸበቦ ሰብ ድማ ተሃልዩ ይጸሊ፣ ይጸሊ። ጸሎት መን እዩ ክጽሊ ዘለዎ ተይልና፣ ዝጸበቦ ሰብ፣ ኣብ ጭንቂ ዘሎ ሰብ እዩ ዝጽሊ መብዛሕትኡ ግዜ። እቲ ዝተሓጎሰ ሰብ ግን ንእግዚኣብሔር ምስጋናን መዝሙርን የቕርብ ማለት እዩ። ስለዚ ኣብዚ ክፍሊ እዚ ጸሎት ማለት እንታይ ማለት እዩ ክንብል ከለና፣ ጸሎት ንዝሓመሙ ሰባት ናይ ቤተ ክርስቲያን ሽማግሌ ዘይቲ ቀቢኦም ብሽም ጎይታ፣ እቲ ዘይቲ ዘይኮነስ ሽም ጎይታ ይጸልዩሉ፣ እሱ ድማ ይሓዊ ኢሉ ይዛረብ። ንዝሓመመ ሰብ ድማ ይጽለይ ማለት እዩ። እንደገና ቀጺሉ ነንሕድሕድኩም ድማ ሓጢኣትኩም ተናዘዙ ምስ በለ፣ እንደገና ነንሕድሕድኩም ተጸላለዩ፣ ጸሎት ግበሩ፣ እቲ ሓደ ነቲ ሓደ ይጸልየሉ፣ ጸሎት ግበሩ እንዳበለ ያዕቆብ ደጋጊሙ ይዛረብ። ኣብ መወዳእታ ዘምጽኦ ሓደ ነገር እንታይ እዩ? ጸሎት ጻድቕ ብግብራ ብዙሕ ተስልጥ እያ ኢሉ። ጸሎት ጻድቕ ብግብራ ብዙሕ ተስልጥ እያ። ስለዚ ጸሎት መሳለጢ እዩ ማለት እዩ። መሳለጢ እዩ። ናይ ጻድቕ ሰብ ጸሎት የስልጥ እዩ ወይ ድማ የድምዕ እዩ። ኣብ ቅድሚ ኣምላኽ ተቐባልነት ኣለዎ። ኣብ ቅድሚ ኣምላኽ ተቐባልነት ምስ ረኸበ ድማ እንታይ ኣሎ? መልሲ ኣሎ ማለት እዩ። እቲ ሓደ ጸሎት እሱ እዩ። ኣድማዒ ዝኾነ ጸሎት፣ ኣብ ቅድሚ ኣምላኽ ተቐባልነት ዘለዎ ጸሎት እንታይ ኣለዎ ማለት እዩ? መልሲ ኣለዎ። ጸሎት ማለት ድግምቲ ኣይኮነን። ጸሎት ማለት ኣብ ቅድሚ ኣምላኽ ቀሪብና ኣምላኽ ኢዱ ዘርጊሑ ክሰርሕ ምልማን ማለት እዩ። ካልእ ትርጉም የብሉን። ብእምነት ኣብ ቅድሚ ኣምላኽ ቀሪብና፣ ኣብቲ ኩሉ ዝኽእል ኣምላኽ ቀሪብና፣ ነቲ ሓደ ሰብ ይጽለየሉ፣ እቲ ሓደ ድማ ነቲ ሓደ ይጽለየሉ። መን ይሰርሕ? እግዚኣብሔር ይሰርሕ ማለት እዩ። እግዚኣብሔር ይመስገን። ናይ ሰብ ብጽሒት እንታይ እዩ? ኣብ ቅድሚ ኣምላኽ ብጸሎትን ብልማኖ ምቕራብ ማለት እዩ። ልማኖ ኣብ ቅድሚ ኣምላኽ ብጸሎት ብልማኖ ምቕራብ እዩ ናይ ኣማኒ ሓላፍነት። እቲ ስራሕ ንኣምላኽ ዝግደፍ። እግዚኣብሔር ይመስገን። ጸሎት፣ እግዚኣብሔር ክሰርሕ ክንጽሊ ከለና እግዚኣብሔር ክሰርሕ ፍቓድ ንህብ ኣለና ማለት እዩ። እቲ ሓደ ፍቓድ ንህብ ኣለና። ክንጽሊ ከለና ንዓ እግዚኣብሔር ስራሕ ንብሎ ኣለና ማለት እዩ። ንዓ ኣቲኻ ስራሕ። እግዚኣብሔር ንዓ ኢልና ብጸሎት ኣፍ ደገ ንእግዚኣብሔር እተው ንብሎ ኣለና። እግዚኣብሔር ይመስገን። ስለዚ እግዚኣብሔር ድማ መጺኡ ግብሩ ይገብር ማለት እዩ። እግዚኣብሔር ሰናይ ኣምላኽ እዩ። ንዚ እዩ ኣብ ሉቃስ ክዛረብ ከሎ፣ እስኻትኩም ክፉኣት ክትኮኑ ከለኹም ደቅኹም ባኒ ክልምኑኹም ከለዉ እምኒ ኣይትህብዎምን። እዚ ማለት እንታይ ማለት እዩ? ኣብ ቅድሚ ኣምላኽ ብጸሎት ክትቀርቡ ከለኹምስ እግዚኣብሔር ሰናይ ነገር እዩ ዝህበኩም። እቲ ሰናይ ዘበለ ነገር እዩ ዝህበኩም ማለት እዩ። እዚ ማለት ከነጻጽሮ ከሎ ወላዲ ንውሉዱ ሕማቕ ነገር ኣይህቦን ወይ ሕማቕ ነገር ኣይትምነየሉን፣ ሰናይ ነገር እዩ ዝሓስበሉ። ስለዚ ኣብ ቅድሚ ኣምላኽ ቀሪብና ብጸሎት ክንሓትት ከለና እግዚኣብሔር ንዓና ዘለዎ ሰናይ ሓሳብ ይግለጽ ማለት እዩ። እግዚኣብሔር ይመስገን። እዚ እዩ እቲ ሓደ። እዚ ብእምነት ኣብ ቅድሚ ኣምላኽ ቀሪብና ንጽልዮ ጸሎት እዩ። ብዛዕባ ፈውሲ ተይልና ብእምነት ኢና ንጽሊ። ብዛዕባ ካልኦት ሰባት ብእምነት ኢና ንጽሊ። ብመን? ብሽም ጎይታ። ስለዚ እሱ ድማ ብሽሙ ሓያል ነገር ይገብር ማለት እዩ። እግዚኣብሔር ይመስገን። ስለዚ ጸሎት ኣብ ቤተ ክርስቲያን ታሪክ ዓቢ ቦታ እዩ ዘለዎ፣ ዓቢ ስፍራ እዩ ዘለዎ። ጸሎት ኣብ ቤተ ክርስቲያን ታሪክ ዓቢ ቦታ እዩ ዘለዎ። ኣብ መጽሓፍ ቅዱስ እውን ዓቢ ቦታ እዩ ዘለዎ ጸሎት። ስለዚ ጸሎት ኣብ ቅድሚ ኣምላኽ ቀሪብና እግዚኣብሔር ክሰርሕ መገዲ ምኽፋት ማለት እዩ። ያዕቆብ ነዚ እዩ ዝዛረበና። ኣብ መከራ ትሓልፍ ማሕበር ትኹን፣ ብመከራ ዝሓልፍ ኣማኒ ወይ ብመከራ ትሓልፍ ሃገር ተሃልያ፣ እቶም ኣመንቲ ተኣኪቦም ኣብ ቅድሚ ኣምላኽ ብጸሎት ይቐርቡ። እንታይ ማለት እዩ እዚ? እግዚኣብሔር ንዓ ምሕረትካ ይፍሰስ፣ ኢድካ ዘርጊሕኻ መሓር፣ ምሕረት ይልምኑ ማለት እዩ። እቲ ሓደ ናይ ጸሎት ክፍሊ ኣብዚ ያዕቆብ ተዛሪብዎ ዘሎ፣ ኤልያስ ከማና ሰብ እዩ ዝነበረ ኢሉ መነጻጸሪ የቕርብ። ኤልያስ ናይ ጸሎት ሰብ ከም ዝነበረ እዩ ዝነግረና። ናይ ኤልያስ ስፔሻል ዝኾነ ነገር እዩ። ኣብዚ ክርድኦ ዝግብኣና ነገር፣ ኤልያስ ናይ እምነት ጸሎት ጥራይ ኣይኮነን ጸልዩ። ኤልያስ ብኢድ ኣምላኽ ተመሪሑ እዩ ኩሉ ነገር ገይርዎ። ካብ ምዕራፍ 17 ጀሚርና ክንሪኦ፣ ክንምርምሮ ክንክእል ኣለና ማለት እዩ። ኤልያስ ዝተጸውዓሉ ጻውዒት ኣሎ። ኤልያስ ዝተጸውዓሉ ጻውዒት ንምንታይ እዩ ተይልና፣ ብግዚኡ ኣብ ኢዝራኤል ዝነበረ መንፈሳዊ ብልሽውና ነይሩ። ቴስቢያዊ ኤልያስ ክጽዋዕ ከሎ፣ እግዚኣብሔር ብዕላማ እዩ ንኤልያስ ጸዊዕዎ። ብዕላማ ክጽውዖ ከሎ፣ ኣብ ኢዝራኤል ዝነበረ መንፈሳዊ ብልሽውና፣ ኮራፕሽን፣ ኣክኣብ ዘተኣታተዎ ጥራይ ዘይኮነስ፣ ኢዮሮብዓም ሒዝዎ ዝኣተወ፣ እንደገና እንዳሳዕረረ ዝኸደ ማለት እዩ። እንዳሳዕረረ ዝኸደ መንፈሳዊ ብልሽውና። በዚ እግዚኣብሔር ሓዚኑ ስለ ዝነበረ፣ እግዚኣብሔር ኣምላኽ ንኤልያስ ልኢኽዎ ማለት እዩ። ተላኢኹ እዩ ኸይዱ። ዝናብ ከም ዘይዘንብ ንኣኽኣብ ክነግሮ ተላኢኹ እዩ ኸይዱ። እቲ ለኣኺ እግዚኣብሔር እዩ፣ ተለኣኺ ድማ ኤልያስ እዩ፣ መልእኽቲ ተቐባሊ ድማ ኣክኣብ እዩ። እዚ ሰለስተ ነገር ክርኢ ኣለና ማለት እዩ። እግዚኣብሔር ብቐጥታ ንመን እዩ ተዛሪብዎ ተይልና? ንኣክኣብ። ንምንታይ? እቲ ብልሽውና ዝጀመረ ካበይ እዩ? ካብ የሮብዓም ጀሚሩ እንዳሳዕረረ ኸይዱ፣ እንደገና ኤልዛቤል ሲዶናዊት ዝነበረት፣ ጎረቤት ሃገር ዝነበረት፣ ንኣምላኽ ዘይትፈልጥ ሰበይቲ ስለ ዝተመርዓወ፣ እታ ሰበይቲ ድማ ናይ ኣቦታታ ጣኦት ንዑ ሒዛ፣ ባኦሊምን ኣሽታሮትን ሒዛ ናብ እስራኤል ኣትያ። ስለዚ እግዚኣብሔር ኣምላኽ ዝምለኸሉ ዝነበረ ኪዳን፣ ምስ እስራኤል ዝነበሮ ኪዳን ፈሪሱ፣ ኣማልኽቲ ጣኦታት ይምለኹ ጀሚሮም። ስለዚ እግዚኣብሔር ቀኒኡ ማለት እዩ። እግዚኣብሔር ዝቐንእ ኣምላኽ እዩ። ስለዚ እግዚኣብሔር እንታይ ኢሉ? ማይ ኣይሃርምን ኢሉ ንኣኽኣብ መልእኽቲ ሰዲዱሉ። ኤልያስ ካብ መሬት ተበጊሱ ኣይኮነን ማይ ኣይሃርምን፣ ካብ ኣፈይ ቃል፣ ካብዛ ቃል እዚኣስ ኣይትሓልፍን እያ ዝበሎ ምኽንያት እንታይ እዩ? እቲ ቃል ናቱ ቃል ኣይኮነን። እቲ ቃል ናይ ኣምላኽ ቃል እዩ። ኤልያስ ማይ ከይሃርም ክገብር ከም ሰብ መጠን ክእለት የብሉን። ናይ ፍጥረት ኩሉ ተቆጻጻሪ እግዚኣብሔር እዩ። ስለዚ ካብ ኣፍ ኣምላኽ ዝወፀ ቃል ተቐቢሉ ንኣክኣብ ነጊርዎ። እቲ መንፈሳዊ ምስጢር እንታይ እዩ? ኤልያስ ቃል ኣምላኽ ተቐቢሉ ስለ ዝተዛረበ፣ እግዚኣብሔር ድማ ንቓሉ ክትግብሮ ስለ ዝተግህ፣ 3 ዓመት ማይ ኣይሃረመን። ስለዚ ጥሜት መጺኡ ማለት እዩ። ጥሜት መጺኡ። ኣብ ቀዳማይ ነገሥት ምዕራፍ 17 ካብ ቁጽሪ 1። ካብቶም ኣብ ጊልዓድ ዝነብሩ ድማ ኤልያስ ቴስብያዊ ንኣክኣብ፣ ብዘን ዝመጻ ቁሩብ ዓመታት ኣውሊ ኾነ ዝናም ከም ዘይከውን በቲ ኣነ ዘገልግሎ ኣምላኽ እስራኤል እምሕል ኣለኹ በሎ። እግዚኣብሔር ድማ ንኤልያስ፣ ካብዚ ናብ ምብራቕ ኣቢልካ ኪድ እሞ ኣብቲ ኣብ መንጽር ዮርዳኖስ ዘሎ ሩባ ከሪት ተሓባእ ኢሉ እግዚኣብሔር ተዛረቦ። ኤልያስ ንኣክኣብ ምስ ተዛረበ፣ እግዚኣብሔር ወዲያው ዝገበሮ እንታይ እዩ? ናበይ ከም ዝኸይድ እዩ ሓቢርዎ። ስለዚ ኣብዛ ክፍሊ እዚኣ ንሪኣ ሓሳብ እንታይ እያ? እቲ እግዚኣብሔር ዝተዛረቦ ሓሳብ ንኽፍጸም እግዚኣብሔር ንኤልያስ ካብዚ ኪድ ኢልዎ። ኤልያስ ድማ ተሲኡ ከይዱ። ኪድ ተሓባእ፣ በቃ ሓንቲ ቃል ተዛሪቡ፣ እታ መልእኽቱ ገይሩ ከይዱ። ካብኡ ንደሓር ዝወሰኾ ነገር የለን። መን እዩ ንኤልያስ ዝመርሖ ነይሩ ተይልና፣ እግዚኣብሔር እዩ ዝመርሖ ነይሩ። መራሒኡ እግዚኣብሔር እዩ። ጓስኡ እግዚኣብሔር እዩ። ተቆጻጻሪኡ እግዚኣብሔር እዩ። ስለዚ ኤልያስ ተሲኡ ኸይዱ። ምስ ወሰዶ ኣብቲ ዝበሎ ቦታ ኸይዱ ተቐሚጡ። ኣብ ቁጽሪ 7፣ ኣብታ ሃገር ዝናብ ስለ ዘይዘነመ ድማ ድሕሪ ሓያሎ ግዜ እቲ ሩባ ነጺፉ። ዝናብ ስለ ዘይሃረመ ኣብቲ ዓዲ ዝነበረ ሩባ እንታይ ኮይኑ? ነጺፉ። ከፍቲ ዝሰትዮ ስኢነን፣ ሰብ እውን ዝሰትዮ ስኢኑ። ንምንታይ? እግዚኣብሔር ስለ ዝተዛረበ። እግዚኣብሔር ስለ ዝተዛረበ። እግዚኣብሔር ተተዛሪቡ ዘይከውን ነገር የለን። እግዚኣብሔር ተተዛሪቡ ዘይፍጸም ነገር የለን። ስለዚ እግዚኣብሔር ስለ ዝተዛረበ እቲ ሩባ ነቒጹ። ካብኡ ንደሓር ዝኾኖ ነገር እንታይ እዩ? ኤልያስ እንደገና እቲ ሩባ ምስ ነቐጸ ናብ ካልእ ቦታ ተላኢኹ ኸይዱ። ናብ ሓንቲ መበለት ሰበይቲ ገዛ ከይዱ። መን ሕጂ እውን ዝመርሖ ዘሎ? እግዚኣብሔር እዩ። እግዚኣብሔር ዝመርሖ ዘሎ። ኤልያስ ኣነ ነቢይ እየ ኢሉ ተሲኡ ኣይከደን። መን ኣለዎ? መራሒ ኣለዎ። ዝመርሖ ኣምላኽ ኣሎ። እግረ መገዱ ምስ ከደ ኣብቲ ገዛ ቁሩብ ሕሩጭን ዘይትን ነይሩ። ንዕኡ ድማ እግዚኣብሔር ኣበርኪትዎ። እታ ሰበይቲ ድማ ወዳ ሞይቱ፣ እግዚኣብሔር እንደገና ኣተንሲእዎ። እግዚኣብሔር ኣምላኽ ምስ ኤልያስ ነይሩ። እግዚኣብሔር ኩሉ ሻዕ ምስ መን ይነብር ተይልና፣ ምስ ዝመርሖም። ዝመርሖም። ንእግዚኣብሔር ዝመርሖ ሰብ የለን። እግዚኣብሔር ንሰባት ይመርሕ። እግዚኣብሔር ንኣመንቲ ይመርሕ። እግዚኣብሔር ይምርሓና። እግዚኣብሔር ክመርሓና ከሎ እቲ ንቑጽ ይልምልም። እግዚኣብሔር ክመርሓና ከሎ እቲ ክፉእ ዘበን ኣብቲ ጸልማት ዘበን ብርሃን ይኸውን። እግዚኣብሔር ይመስገን። እዚ ኮይኑ ምዕራፍ 18፣ እግዚኣብሔር ድማ ድሕሪ ነዊሕ ግዜ ማለት በታ ሳልሰይቲ ዓመት ንኤልያስ ኬድካ ንኣክዓብ ተራእዮ እሞ ኣነ ድማ ንምድሪ ዝናብ ከዝንመላ እየ በሎ። ኤልያስ ከኣ ንኣክዓብ ክሪኦ ከደ። ድሕሪ 3 ዓመት ኣብ ምዕራፍ 17 ማይ ከም ዘይህብ እግዚኣብሔር ተዛሪቡ። ኣብ ምዕራፍ 18 ድማ ክርኢ ከለና እንደገና ማይ ክህብ ከም ዝደለየ እግዚኣብሔር ተዛሪቡ። ስለዚ እንደገና እግዚኣብሔር ናብ መን ልኢኽዎ? ናብ ኣክዓብ። ድሕሪ 3 ዓመት እግዚኣብሔር ዝዓጽዎ እግዚኣብሔር ዝኸፍቶ ማለት እዩ። እግዚኣብሔር ዝዓጸዎ ሰብ ኣይከፍቶን። እግዚኣብሔር ተዓጽዎ ብጾም ብጸሎትን ኣይክፈትን። ሰባት ለለይ ተበሉ ተተለለው ዝኸውን ነገር የለን። ንምንታይ? እግዚኣብሔር ዝመደቦ ግዜ ክሳብ ዝመጽእ። እግዚኣብሔር ብግዜ ብቦታ ንሰባት ወሲኑ ኣቐሚጡ እዩ። ዝሰርሓሉ እውን ብግዜን ብቦታን ወሲኑ እግዚኣብሔር ዝሰርሕ ኣምላኽ እዩ። እግዚኣብሔር ይመስገን። ስለዚ እግዚኣብሔር ዘይውሰን ኣምላኽ እኳ ተኾነ፣ ንሰባት ግን ብግዜን ብቦታን ወሲኑ ኣቐሚጥዎም እዩ። እግዚኣብሔር ድማ ብግዜን ብቦታን ዝሰርሕ ኣምላኽ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ንኤልያስ እንደገና ኬድካ ንኣክዓብ ተዛረቦ፣ ዝናብ ክህብ እየ። እግዚኣብሔር ዝናብ ከም ዝህብ ከይዱ ንኣክዓብ ተዛሪብዎ። እዚ ኢና ንርኢ። ኤልያስ ኣብ እምባ ቀርሜሎስ ኣብደየ ከኣ ኸይዱ ንኣክዓብ ረኸቦ፣ ነገሮ። ኣክዓብ ድማ ንኤልያስ ክረኽቦ ኸደ። ኣክዓብ ንኤልያስ ምስ ረኣዮ፣ "እቲ ንእስራኤል መከራ እተምጽኣሎም ዘለኻ ንስኻ ዲኻ?" በሎ። ኣክዓብ ሓሪቑ እዩ ማለት እዩ። "እስኻ ኢኻ ንእስራኤል መከራ ተምጽኣሎም ዘለኻ። መከራ ተምጽኣሎም ዘለኻስ መን ኢኻ? እስኻ ኢኻ።" ቅድሚኡ ተሪእና ኣክዓብ ደልይዎ እዩ። ንጉስ እዩ። ኣድልይዎ እዩ፣ ደልይዎ እዩ። ግን ክረኽቦ ኣይከኣለን። ኤልያስ ኣብ ሲዶና ነይሩ። ኣብቲ ጎረቤት ሃገር እዩ ነይሩ። ኣይረኸቦን። ኣብ በዓል ኤልዛቤል ሃገር እዩ ነይሩ። ኣብኣ እዩ ተቐሚጡ ነይሩ። ግን ኣይረኸብዎን። ተሰዲዱ ማለት እዩ። ከይዱ ማለት እዩ። "እስኻ ኢኻ" ኢልዎ። ኤልያስ ዝመለሰሉ ግን እዚ እዩ። ኤልያስ ድማ "ንስኻ ቤት ኣቦኻን ትእዛዝ እግዚኣብሔር ብምሕዳግኩምን ንጣዖት በዓል ብምግልጋልኩምን እምበር ኣነስ ንእስራኤል መከራ ኣየምጻእኩሎምን።" እዚ መከራ እዚ ዝመጸ እስኻን ቤት ኣቦኻን ንትእዛዝ ኣምላኽ ብምሕዳግኩም፣ ንባኦል ጣዖት ብምምላክኩም፣ እቲ መከራ ዘምጻእካዮ ንእስራኤል ንስኻ ኢኻ እምበር ኣነ ኣይኮንኩን። ኣክዓብ ንኤልያስ "እስኻ ኢኻ መከራ ተምጽእ ዘለኻ" ይብሎ ኣሎ። ኤልያስ ድማ "እስኻ ኢኻ መከራ ኣምጺኻሉ።" ንመን? ነቲ ህዝቢ። ንምንታይ? ኣምላኽ ኣቦታትካ ሓዲግካ፣ ትእዛዝ ኣምላኽ ሓዲግካ ጣዖታት ተምልኽ ኣለኻ። ሕጂ ኸኣ ንብዘላ እስራኤል ነቶም ኣብ መኣዲ ኤልዛቤል ዝበልዑ 450 ነቢያት በዓልን 400 ነቢያት ጣዖት ኣሼራን ልኢኽካ ናብ እምባ ቀርሜሎስ ኣክበለይ በሎ። ኤልያስ መብዛሕትኡ ግዜ ታሪኩ ተሪእኹሞ ካብ ቀርሜሎስ እምባ ኣይጠፍእን እዩ። ኣብቲ ናይ ቀርሜሎስ እምባ እዩ መብዛሕትኡ ግዜ ዝቕመጥ። ናብኡ ኣክበለይ በሎ። ደሓር ዝኾነ እንታይ እዩ? ኤልያስ ከኣ ንኣክዓብ መወዳእታ ድርቂ። ኤልያስ ከኣ ንኣክኣብ፣ "ደሃይ ብርቱዕ ዝናብ ይስማዕ ኣሎ እሞ፣ ደይብካ ብላዕን ስተን" በሎ። ሽዑ ኣክኣብ ክበልዕ ክሰትን ደየበ። ኤልያስ ድማ ናብ ርእሲ ቀርሜሎስ ደየበ። ናብ ምድሪ ሰጊዱ ኸኣ ገጹ ኣብ መንጎ ኣብራኹ ገበረ። ነቲ ጊልኡ ድማ፣ "ኪድ እሞ ናብ ባሕሪ ኣቢልካ ኣማዕዱ" በሎ። ኣማዕድዩ ኸኣ፣ "ገለ እኳ የልቦን" በሎ። ኤልያስ ከኣ፣ "ኪድ እስከ ረኤ" እናበለ ሸውዓተ ሳዕ ኣመላለሶ። በታ ሳብዐይቲ ግዜ ክንዲ ኢድ ሰብ ዝምንኣሳ ደመና ካብ ባሕሪ ትለዓል ኣላ በሎ። ኤልያስ ከኣ፣ "ደይብካ ንኣክኣብ ዝናብ ከይዓግተካ ሰረገላኻ ጽዒንካ ውረድ ኢልካ ንገሮ" በሎ። ብኡ ብኡ እቲ ሰማይ ብደመና ብመሸንቦባን ጸልመተ፣ ብርቱዕ ዝናብ ከኣ ኾነ። ኣክኣብ ድማ ሰረገልኡ ተወጢሑ ናብ ኢዝራኤል ከደ። ሓይሊ እግዚኣብሔር ከኣ ኣብ ልዕሊ ኤልያስ ነበረ። ሕቖኡ ተዓጢቑ ድማ ክሳዕ እቲ ንእዝራኤል ዝኣቱ ቀቅድሚኡ ኣክኣብ ይጎይ ነበረ ይብለና። እግዚኣብሔር ይመስገን። ስለዚ እግዚኣብሔር እንደገና ገጹ ንእስራኤል መሊሱሎም ማለት እዩ። ኣብዚ ክፍሊ እዚ ንሪኦ ዓቢ ነገር እንታይ እዩ? ኤልያስ ኣብ ቅድሚ በዓል ነቢያት ዝገበሮ ብባዕሉ ተበግሶ ኣይኮነን፣ ወይ ድማ ነቢይ ስለ ዝኾነ ኣይኮነን። ብእግዚኣብሔር ኣምላኽ ተመሪሑ ዝገበሮ ነገር እዩ። እግዚኣብሔር ይመስገን። እቲ ናይ ኣምላኽ ዝኾነ ነገር ብምንታይ ይፍለጥ ተይልና፣ እቲ ናይ ኣምላኽ ዝኾነ ነገር ብፍሪኡ ዝፍለጥ። ፍረ ኮፒ ክግበር ኣይከኣልን። እቲ ሓቀኛ እግዚኣብሔር ዝለኣኾ መልእኽተኛ መልእኽቱ ተፈጻሚ እዩ። እቲ እግዚኣብሔር ዝሰደዶ መልእኽተኛ መልእኽቱ ይውሓድ ይብዛሕ ምፍጻሙ ኣይተርፍን። እግዚኣብሔር ይመስገን። ስለዚ ኤልያስ መልእኽተኛ ኣምላኽ ኮይኑ መሰውያ ኣምላኽ ክሕደስ፣ ኪዳን ኣምላኽ ክሕደስ፣ ህዝቢ እስራኤል ናብ ኣምላኹ ገጹ ክመልስ እግዚኣብሔር ብዕላማ ዝጸውዖ ሰብ እዩ። ዕላማ እዩ። እግዚኣብሔር ብዕላማ እዩ ጸዊዕዎ። እቲ ሜጀር ዝኾነ ኣብ ህይወቱ ዝገበሮ እግዚኣብሔር ንእስራኤል ካብ ጣዖታት ናብ ኣምላኽ ንኽምለሱ ዝተጠቐመሉ ሰብ እዩ። እግዚኣብሔር ይመስገን። ስለዚ እግዚኣብሔር ኣምላኽ ኣብ መጽሓፉ ዘርእየና ነገር እንታይ እዩ? ብመንፈስ ቅዱስ መሪሕነት፣ ብድምፂ ኣምላኽ መሪሕነት ዝተገበረ ጸሎት ንርኢ ኣብ ኤልያስ ህይወት። እንደገና ድማ ብእምነት ዝተገበረ ጸሎት ንርኢ ማለት እዩ። ኣብ ያዕቆብ ምዕራፍ 5 ካብ 13 ከም ዝረኣናዮ፣ እቲ ኣብ መከራ ዝሓልፍ ይጸሊ ይብለና፣ እቲ ድማ ዝተሓጎሰ ይዘምር። እንደገና ዝሓመመ ሰብ ተሃልዩ ናይ ቤተ ክርስቲያን ሽማግሌታት ጸዊዑ ብሽም ጎይታ ዘይቲ ለኽዮም ይጸልዩሉ ክሓዊ እዩ ይብለና። ስለዚ መጽሓፍ ቅዱስ ክሪኦ ከለና ብዛዕባ ጸሎት ኣድቂቕና ክሪኦ ኣለና። እግዚኣብሔር ኣምላኽ ኣብ ህይወትና ብምንታይ ዓይነት መገዲ ክሰርሕ ደልዩ? ጸሎት ንኹሉ ኣማኒ ዝተፈቐደ እዩ። ኩላትና ኣብ ቅድሚ ኣምላኽ ቀሪብና ንኽንጽሊ ፍቓድ ኣምላኽ እዩ። ናይ ልብና ክነፍስስ ፍቓድ ኣምላኽ እዩ። ሕልፍ ዝበለ ነገር ግን እግዚኣብሔር ዝገብር ብዝደልዮ መገዲ እዩ። እዚ ክነስተባህለሉ ኣለና። ሕልፍ ዝበለ ነገር እግዚኣብሔር ክገብር ተደልዩ ናቱ ኣጀንዳ፣ ናቱ ሓሳብ ተቐቢሉ ዝኸይድ ሰብ ይደሊ። እሱ እዩ እቲ ዓቢ ነገር፣ እሱ እዩ። ብዙሕ ሰብ ይጽሊ እዩ፣ ዘይጽሊ ሰብ የለን። ግን እግዚኣብሔር ዝተዛረቦ ነገር ሰሚዑ ዝገብር ሰብ ኣሎ ድዩ? እቲ ዓቢ ነገር። እግዚኣብሔር ዝተዛረቦ ነገር ሰሚዑ ዝገብር ሰብ ኣሎ ድዩ? እሱ እዩ እቲ ዓቢ ነገር። ምጽላይ ጥራይ ኣይኮነን። ምስ ጸለና ስቕ ኢልና ተዛሪብና ጥራይ ንትስኦ ነገር ኣይኮነን። እግዚኣብሔር እንታይ ተዛሪቡ? ብዛዕባ እቲ ጉዳይስ እንታይ እዩ ደልዩ? ብዛዕባ እቲ ጉዳዩስ እንታይ ኢና ክንገብር ደልዩ? እግዚኣብሔር ዝበሎ ነገር ንምግባር ልቡ ዝተዳለወ ሰብ ተሃልዩ እግዚኣብሔር ንምስራሕ ንዕኡ ቀሊል እዩ። እዚ ክንሓስበሉ ኣለና። ኣብ ቅድሚ ጸሎት፣ ኣብ ጸሎት ፕሮግራም ምስታፍ ሓደ ነገር እዩ። እግዚኣብሔር ዝዛረቦ ነገር ምስማዕ ድማ ካልእ ነገር እዩ። ኣነ ኣብዚ ዘመን እዚ ዝገርመኒ ነገር ተጸልዩ ክበሃል ኢኻ ትሰምዕ እምበር እግዚኣብሔር እንታይ ተዛሪቡ ክትብል ከለኻ ዋላ ሓደ ነገር የለን። It's boring። በጣም ነው የሚያደክመው። እግዚኣብሔር ብዛዕባ እዚ ጉዳይስ እግዚኣብሔር እንታይ ተዛሪቡ? እግዚኣብሔር ብዛዕባ እዚ ጉዳይስ እንታይ ኢሉ? መልሲ የለን። ተዛሪብና ጥራይ ኢና ንትስእ ማለት እዩ። እግዚኣብሔር ከ እንታይ ይዛረብ ኣሎ? እግዚኣብሔር ከ እንታይ ይብለና ኣሎ? ጽን ኢልና እኮ ክንሰምዕ እግዚኣብሔር ይደሊ እዩ። ምዝራብ ጥራይ ዘይኮነስ ምስ ተዛረብና ድማ ጽን ኢልና ክንሰምዖ ግድን እዩ። እግዚኣብሔር ይዛረብ እዩ። እግዚኣብሔር ዝተዛረቦ ድማ ይገብር እዩ። ሃሌሉያ! ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ እግዚኣብሔር ኣብቲ መሰዊኡ ቦታ እኮ ተዛሪቡ፣ እቲ ኩነታት ከይተለወጠ እግዚኣብሔር ተዛሪቡ፣ በቲ ድምፂ ተጸናኒዑ ዝትስእ ሰብ ብፁዕ እዩ። እግዚኣብሔር ዝዛረብ ኣምላኽ እዩ። እግዚኣብሔር ዘይዛረብ ኣምላኽ ኣይኮነን። ስለዚ እግዚኣብሔር ይዛረብ እዩ። እግዚኣብሔር ተዛረበኒ በልዎ። ንእግዚኣብሔር ጥራይ ንዛረብ ሰባት ክንከውን የብልናን። እግዚኣብሔር እንታይ ትብል ኣለኻ? እግዚኣብሔር ኣብዚ ጉዳይ እዚ እንታይ እዩ ሓሳብካ? ኣብዚ ጉዳይ እዚ እንታይ ኢኻ ትደሊኻ? እግዚኣብሔር ኣምላኽ ተዛረበኒ፣ ይሰምዓካ እየ ኢልና ክንዛረብ እግዚኣብሔር ይደሊ እዩ። ድልየቱ እግዚኣብሔር እሱ እዩ። ህያው ዝኾነ ምስ እግዚኣብሔር ርክብ ክህልወና ድልየት ኣምላኽ እሱ እዩ። እግዚኣብሔር ክዛረብ ከሎ ልብና እዩ ዝዓርፍ። እግዚኣብሔር ክዛረብ ከሎ ልብና ብእምነት እዩ ዝምላእ። እግዚኣብሔር ክዛረብ ከሎ እግዚኣብሔር ልብና ብተስፋ እዩ ዝምላእ። እግዚኣብሔር ይመስገን። ልብና ብተስፋ እዩ ዝልምልም። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ክዛረብ ከሎ፣ ኢየሱስ ክርስቶስ ንውሽጥና ክዛረበና ከሎ፣ እሱ ድምፁ ንላዕሊ፣ ድምፁ ንነብሱ ሓይሊ እዩ። ሃሌሉያ! እግዚኣብሔር እኮ ድምፁ ሓያል እዩ። እግዚኣብሔር እኮ ንልብኻ ክዛረብ ከሎ እኮ ከም ኣንበሳ እዩ ልብኻ ዝንፋሕ። ኩሉ ነገር ክንዲ ፍረ ጣፍ እያ ትኸውን። እግዚኣብሔር ክዛረብ ከሎ፣ ሃሌሉያ! ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ይዛረበና። እግዚኣብሔር ይዛረበና። ስጋን ደምን ኣይዛረበና። ካልእ ነገር ኣይዛረበና። ከባቢያዊ ኩነታት ኣይዛረበና። እግዚኣብሔር ይዛረበና። እግዚኣብሔር ክዛረብ ከሎ ዕረፍቲ ኣሎ። ሃሌሉያ! እግዚኣብሔር ክዛረብ ከሎ ሰላም ኣሎ። እግዚኣብሔር ክዛረብ ከሎ ዓወት ኣሎ። ሃሌሉያ! ድምፂ እግዚኣብሔር ሓያል እዩ። ድምፂ እግዚኣብሔር ከም ነጎድጓድ እዩ። ሃሌሉያ! ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ክዛረበና እዩ። እግዚኣብሔር ተዛረበና በልዎ። እግዚኣብሔር ክዛረበና እዩ። እግዚኣብሔር ዝዛረብ ኣምላኽ እዩ። ሃሌሉያ! ኣፍ ኣለዎ፣ ይዛረብ እዩ። እዝኒ ኣለዎ፣ ይሰምዕ እዩ። እግዚኣብሔር ሰሚዑ ዝምልስ ኣምላኽ እዩ። ሃሌሉያ! ኤልያስ ከምዚ ኢሉ፣ ሰሚዕኻ ብሓዊ ትምልስ ኣምላኽ። ሃሌሉያ! ሰሚዑ ይምልስ እዩ። እግዚኣብሔር ሰሚዑ ዝምልስ ኣምላኽ እዩ። እግዚኣብሔር ሰሚዑ ስቕ ዝብል ኣምላኽ ኣይኮነን። ሃሌሉያ። እግዚኣብሔር ህያው ኣምላኽ እዩ። ብዛዕባ ህይወትኩም ንእግዚኣብሔር ሕተትዎ። ብዛዕባ ጎዳናኹም ንእግዚኣብሔር ሕተትዎ። እግዚኣብሔር ይዛረብ እዩ። እግዚኣብሔር ክዛረብ ከሎ ውሽጥና ሓይሊ እዩ ዝምላእ፣ ልብና ብእምነት እዩ ዝምላእ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ናይ ኤልያስ ኮንፊደንስ ብትሬኒንግ ዝመፀ ኣይኮነን። ኣእምሮኡ ትሬኒንግ ገይሩ ዘምፆ ኣይኮነን። ብድምፂ ኣምላኽ እዩ። እግዚኣብሔር ዝተዛረበ ልቡ ብእምነት ተመሊኡ። ሃሌሉያ። ኣብ ቅድሚ ነገስታት ጠጠው ምባል ቀሊል ነገር ኣይኮነን። ንምንታይ? ህይወትካ ዘስእን ነገር እዩ። በቲ ግዜ እቲ ህይወቱ ክስእን ይኽእል እዩ። ግን እንታይ እዩ ከምኡ ከዛረቦ ዝኸኣለ ተይልና? እቲ ዝሰምዖ ድምፂ። ሃሌሉያ። እቲ ዝሰምዖ። ሃዋርያ ጳውሎስም ከምኡ እዩ ተዛሪቡ። እቲ ዝሰምዖ ድምፂ ንሱ እዩ። ብዛዕባይ ኣብ ቅድሚ ነገስታት ክትዛረብ ኢኻ ኢልኒ ኢሉ ዝሰምዖ ድምፂ እዩ ኣብ ቅድሚ ነገስታት ደው ዘበሎ። ሃሌሉያ። እግዚኣብሔር ክዛረብ ከሎ እቲ ፈራህ ደፋር እዩ ዝኸውን፣ እቲ ድኹም ሓያል እዩ ዝኸውን። እግዚኣብሔር ይዛረብ። ስለዚ እግዚኣብሔር ኣብ ጸሎት ቦታና ክዛረበና፣ እግዚኣብሔር ኣብ ቤትና ክዛረበና፣ እግዚኣብሔር ኣብ ጉዕዞና ክዛረበና ድምፅኻ የድልየና እዩ። ዘድሊ ድምፂ ኣምላኽ እዩ። ሃሌሉያ። ዘድልየና ድምፂ ኣምላኽ እዩ። ጸሎት፣ ኤልያስ ጸልዩ፣ ብድምፂ ኣምላኽ ጸልዩ፣ እግዚኣብሔር ድማ መሊሱሉ። ኢየሱስ ክርስቶስ ጎይታ እዩ። እቲ ካልእ መንፈሳዊ ውግእ እዩ። ኣብ ኤፌሶን 6 ዘሎ መንፈሳዊ ውግእ እዩ። እቲ ካልእ መንፈሳዊ ውግእ ኤፌሶን ምዕራፍ 6 ዘሎ ክፍሊ ክሪኦ ኢና። ምዕራፍ 6 ካብ ቁጽሪ 10። ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን። እሞ ንፍሕሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ስለዚ በታ እከይቲ መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩም እውን ደው ክትብሉ ዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስናይ እዚ ኹሉ ነቲ ናይቲ ክፉእ ርሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኑን ኩሉ ሳዕ ብመንፈስ እናጸለኹም እሞ ምሰናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታና እውን ኣፈይ ምስ ከፈትኩ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራብ ብኡ ክተብዕ ጸልዩለይ። ጳውሎስ ንጸሎት ይዕድሞም ኣሎ። መንፈሳዊ ውግእ ኣሎ፣ ተዋግኡ ይብሎም ኣሎ። ካልእ ድማ ንቅዱሳን ጸልዩ ይብሎም ኣሎ። ካልእ ድማ ንዓይ ጸልዩለይ፣ እቲ ዝተዋህበኒ ሓደራ ብግቡእ ክፍጽሞ ኣፈይ ክኽፈት እንታይ ግበሩለይ? ጸልዩለይ። ስለዚ ናይ ጻድቕ ሰብ ጸሎት ብስራሓስ ብዙሕ ተስልጥ እያ ማለት እዩ። እግዚኣብሔር ይመስገን። ስለዚ ጸሎት ማለት እንታይ ማለት እዩ ኢልና ኣለና። ጸሎት ማለት እቲ ሓደ ኣብ መከራ ጸበባ ዘሎ ሰብ ይጸሊ እዩ ዝብለና፣ እቲ ዝተሓጎሰ ድማ ይዘምር። ዝሓመመ ሰብ ተሃልዩ ድማ ናብ ሽማግለታት ከይዱ ዘይቲ ቀቢኦም ብሽም ጎይታ ይጸልዩሉ። እሱ እዩ። እቲ ሳልሳይ ድማ መንፈስ ቅዱስ ወይም ምርሒት ኣምላኽ ከም ኤልያስ ተተላኢኹ፣ እሱ ድማ ጽቡቕ ዝበለጸ እግዚኣብሔር ዝመርሖ ጸሎት። ክብሪ ንኣምላኽ ይኹን። ስለዚ ኣብዚ ንሪኦ ድማ ጳውሎስ መንፈሳዊ ውግእ ከም ዘለና ይነግረና ኣብ ምዕራፍ 6። ካልእ ድማ ንቅዱሳን ድማ ክጽልዩ ከም ዘለዎም። ብምንታይ? ብመንፈስ፣ መንፈስ ቅዱስ፣ መንፈስ ኮይንኩም ጸልዩ። ንምንታይ? መንፈሳዊ ውግእ ስለ ዝኾነ ጸሎት ብመንፈስ እዩ ዝጽለይ ማለት እዩ። ክብሪ ንኣምላኽ ይኹን። የሱስ ክርስቶስ ትማሊ ሎምን ንዘለኣለም ሕያው እዩ። እቲ ካልኣይ ድማ እንታይ እዩ? ንዓይ ድማ ጸልዩለይ ኢሉ። መን? ሃዋርያው ጳውሎስ። ሃዋርያው ጳውሎስ ንዓይ ጸልዩለይ፣ እቲ ብመቑሕ ዝተኣሰርኩሉ ጉዳይ ክፍጽም ኣፈይ ምኽፋት ክኽእል ጸልዩለይ። ስለዚ ንመን ይጽለይ ማለት እዩ? ንኣገልገልቲ እውን ይጽለዩ ማለት እዩ። ቤተ ክርስቲያን ኣገልገልትኹም ጸልዩ ማለት እዩ። እቲ ሓደ ጎን እሳቶም ጥራይ መጺኦም ክጽልዩልኩም ኣይትጸበዩ ማለት እዩ። ዘይትለኹም ክጽልዩልኩም፣ ንስኻትኩም ድማ ንዓታቶም ጸልዩሎም። እዚ ማለት እንታይ ማለት እዩ? ተወራራሲ ነገር ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ሓደ ድማ ነገር እንታይ ማለት እዩ? ንቅዱሳን ጸልዩ። ንቅዱሳን ዘበሉ ኩሎም ጸልዩ። ክብሪ ንኣምላኽ ይኹን። ስለዚ ጸሎት ማለት እዚ እዩ ማለት እዩ። ጸሎትና መብዛሕትኡ ኣብዚ ክፍሊ ተሪእናዮ እንታይ እዩ? ንሰብ እዩ ዝጽለይ። ንሰብ፣ እቲ መከራ ዝሓልፍ ሰብ ጥራይ እዩ ነብሱ ዝጽሊ ንርኢ። እቲ ዝተረፈ ግን ንመን እዩ ዝጽለይ? ንኻልኦት ጸልዩ። ዝምቀል ህይወት፣ ንኻልኦት ዝተርፍ ህይወት እዩ ጳውሎስ ዝዛረብ፣ ያዕቆብ እውን ዝዛረብ። ስለዚ ጸሎት ማለት ልግሲ ማለት እዩ። ሰባት ሰልዲ ምሃብ ተዘይክኢሎም፣ ብኻልእ ነገር ምድጋፍ ተዘይክኢሎም፣ ንመንግስቲ ኣምላኽ ብጸሎት ክድግፉ ኣለዎም። ብጸሎት ንመንግስቲ ኣምላኽ ክድግፉ ኣለዎም። ጀነሮሲቲ ማለት እዚ እዩ። ልግሲ፣ ናይ ጸሎት ልግሲ። ልግስና ማለት ናይ ገንዘብ ጥራይ ኣይኮነን፣ ወይ ናይ ገለ ነገር መቒልካ ምሃብ ጥራይ ኣይኮነን። ጸሎት ንማሕበር ምጽላይ ልግስና እዩ። ንኻልኦት ምጽላይ ልግስና እዩ። ነገልገልቲ ምጽላይ ልግስና እዩ። ንሕሙማት ጥራይ ምጽላይ ኣይኮነን ልግስና። መጽሓፍ ቅዱስ ንኹሉ ብሓንሳብ እዩ ሰሪዑ ኣቐሚጥዎ። እግዚኣብሔር ይመስገን። ስለዚ ክንጽሊ ኣለና ማለት እዩ። ብልግሲ ክንጽሊ ኣለና። ብዘይ ስስዐ፣ ብልግሲ፣ ብልግስና። ሌላን ጉሌላን ብዘይብሉ። ሃሌሉያ። ስለዚ ክንጽሊ ኣለና ንኹሉ። ጸሎት ንምንታይ? እግዚኣብሔር እዩ ዝምልሶ። ካብ ጁባና ኣውፂና ንህቦ ነገር ስለ ዘይኮነ፣ ንእግዚኣብሔር ኢና ንነግሮ፣ እግዚኣብሔር እዩ ዝገብር። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ህያው ስለ ዝኾነ እቲ ህያውነቱ ብጸሎት ክምለስ እዩ። መልሲ ኣለዎ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ጸሎት መልሲ ካልእ መወዳእታ ሓደ ክውስኸልኩም ዝደሊ እንታይ እየ? ትጽልዩ ሰባት ናይ ጸሎት መልስኹም ድማ ሕተቱ። እዚ ማለት እንታይ ማለት እዩ? እምነትኩም ይውስኽ። እምነትኩም ይውስኽ እዩ። ንጸሎት ዘለኩም ኣፍልጦ እንዳወሰኸ እዩ ዝኸይድ። ጸሎት ጸሊና ክንገድፎ የብልናን። ኣስተብሂልና እቲ ዝጸለናዮ ጸሎት፣ እቲ ዝተመለሰ ጸሎት ኣስተብሂልና ንኣምላኽ ነመስግን። ክብሪ ንኣምላኽ ይኹን። ስለ ዝተመለሰ እግዚኣብሔር ኣምላኽ ነመስግነካ ንብሎ። ክብሪ ንጎይታ። ናይ እምነት ጸሎት፣ ጸሎት ብእምነት እዩ ዝጽለይ። ለብዘበን ግን ትንቢትን ናይ እምነት ጸሎትን ተሓዋዊሱና ኣሎ። ሕውስውስ ኢሉ ናይ እምነት ጸሎትን ትንቢትን። ትንቢት ብመንፈስ ቅዱስ ተመሪሕኻ ትዛረቦ እዩ። ጸሎት ግን ብእምነት ትጽልዮ ጸሎት እዩ። ብኣምላኽ ተኣሚንካ ትጽልዮ ጸሎት እዩ። ኣብዚ ክውስኾ ዝደሊ ብእምነት ሰብ ክጽሊ ከሎ እግዚኣብሔር ክዛረብ ይኽእል እዩ። ኣይንዓጾን ኢና። ግን ናይ እምነት ጸሎት ብግብራ ተስልጥ እያ። የስልጥ እዩ። ብእምነት ዝተጸለዩ ጸሎታት የስልጡ እዮም። ብእምነት ዝጸለናዮ ጸሎት ኣብ ቅድሚ ኣምላኽ መልሲ ኣለዎ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህያው ስለ ዝኾነ ድማ ይሰምዕ እዩ። ህያው ስለ ዝኾነ ድማ ይምልስ እዩ። ሰሚዑ ይምልስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ተኣምራትን ጸሎትን ኣይንሓዋውሱ፣ ኣይንሓዋውሱ። ሕውስ ውስ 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 ኣይነብሎ። ፍየል ከመድረሷ ቅጠል መበጠሷ ይላሉ ሰዎች። ኣብ ጸሎት እንዳተጸለየስ ወዲያው ተሲኦም ትንቢት ክዛረቡ ክፍትኑ ትርኢ። እንታይ እዩ? ካብ ኣምላኽ ድዮም ሰሚዖም? ኣብዚ ድዮም ሰሚዖም? ወይስ ካብ ገዝኦም ድዮም ሰሚዖም መጺኦም? ኣይርድኣካን እዩ። መብዛሕትኡ ግዜ እግዚኣብሔር ክዛረብ ከሎ ፋስት ፉድ ኣይኮነን። ቅድሚ ሰሙን እውን ይዛረብ እዩ። ነቲ ግዜ ቅድሚ ዓመት እውን ይዛረብ እዩ። ነቲ ግዜን ነቲ ቦታን ግን ኣጣዒሙ በታ ግዜ እቲ ኣይዛረብ እዩ እግዚኣብሔር። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እባካችሁ ንምርኣይ ኣይትንበርከኹ። ራእይ ንምርኣይ፣ ንምጽላይ ተንበርከኹ። ሃሌሉያ። ብእምነት ንምጽላይ፣ ብእምነት ወደ እግዚኣብሔር ዙፋን ለመቅረብ፣ ብእምነት። እሱ እዩ ዋጋ ዘለዎ። ተራእየ ኣይተራእየስ እንታይ እዩ? እግዚኣብሔር ሰሚዑ ዝምልስ ኣምላኽ እዩ። ሃሌሉያ። እግዚኣብሔር ሰሚዑ ዝምልስ ኣምላኽ እዩ። ናይ እምነት ጸሎት፣ ናይ እምነት ጸሎት ተስልጥ እያ። ናይ እምነት ጸሎት ፍረ ኣለዋ። ሃሌሉያ። ናይ እምነት ጸሎት፣ ብእምነት ዝተጸለየ ጸሎት እግዚኣብሔር መልሲ ኣለዎ። ይምልስ እዩ እግዚኣብሔር። ራእይ ከይተራእየ፣ ትንቢት ከይተዘረበ እግዚኣብሔር ብእምነት ዝጽለይ ጸሎት ይምልስ እዩ። እወ፣ ዝምልስ ኣምላኽ እዩ። ሃሌሉያ። ናይ ጻድቕ ሰብ ጸሎት ብስራሓ ተስልጥ እያ። መስለጢ እዩ። መሳለጢ እዩ። የሱስ ስምካ ይኽበር። ካብ ዘለኣለም ንዘለኣለም፣ ካብ ዘለኣለም ንዘለኣለም ስምካ ይኽበር። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሎሚ ኣብ ዘለናዮ ዘበን ብዙሕ ሰብ ብዙሕ ነገር ካብ ጎይታ ሰምዐ ይብል፣ ግን ኣነ ኣይኣምነሉን እየ። 98 ካብ 100 ዘይኣምነሉ ምኽንያት ክዛረቡ ከለዉ ኸማን ልቦም መሊኡ ይኮነን ዝዛረብዎ፣ ጥውይውይ እንዳበሉ። እግዚኣብሔር ክዛረብ ከሎ ቃሉ ሓያል እዩ። ሃሌሉያ። ሮሳ ፓላባሻድያ። ይዝክሬ ሓንቲ ሰበይቲ ቅድሚ ዝሓለፈ ግዜ እግዚኣብሔር ተዛሪቡኒ ኢላ፣ ሓቀኛ ድምፂ ናይ እግዚኣብሔር እዩ። እግዚኣብሔር ተዛሪቡኒ ኢላ እቲ ዝተዛረባ ክትዛረብ ከላ ኣብ ልዕለይ መንፈስ ቅዱስ መፂኡ። ሃሌሉያ። የሱስ ጎይታ እዩ። እግዚኣብሔር ኣምላኽ ክዛረብ ከሎ እግዚኣብሔር ዝተዛረቦ ድምፂ ሓያል እዩ። የነቓቕሕ እዩ። ንቶም ሰባት ጥራይ ዘይኮነስ ንዓና እውን የነቓቕሓና እዩ። የሱስ ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ህያው ዝኾነ ድምፂ፣ እቲ ህያው ዝኾነ ድምፂ ንዑ ድለይዎ። ፌክ ፌክ እዩ። ናይ ነፍሲ ድምፂ ፌክ እዩ። ኢሉዥን ፌክ እዩ። እግዚኣብሔር ዝተዛረቦ ጥራይ እዩ ዝኸውን። ካልእ ነገር ኣይከውንን እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክንጽሊ ኢና። የሱስ ነመስግነካ። ካብ ዘለኣለም ንዘለኣለም ክበር ንብለካ ኣለና። የሱስ ኣብ ዙፋንካ ጸኒዕኻ ትነብር፣ ስጋ ናይ ዝለበሰ ኩሉ ጸሎት ትሰምዕ፣ ሰሚዕኻ እውን ትምልስ ኣምላኽ ኢኻ እሞ ነመስግነካ ኣለና። ትሰምዕ ጥራይ ዘይኮንካስ ትምልስ ኣምላኽ ኢኻ። ኢየሱስ ክርስቶስ ክብርን ምስጋናን ንዓኻ ይኹን። እቲ ናትካ ዘለኣለማዊ ሓሳብ፣ እቲ ናትካ ዘለኣለማዊ ኣጀንዳ፣ እቲ ናትካ ዘለኣለማዊ ፈቓድ ብምልኣት ስለ ዝግለጽ ነመስግነካ ኣለና። ክብርን ምስጋናን ንዓኻ ይኹን። ውዳሰን ኣምልኾን ንዓኻ ይኹን። ሓይሊ ጸልማት ዘበለ ስለ ዝወደቐ፣ ምኽሪ ኣጋንንቲ ስለ ዝፈረሰ ነመስግነካ ኣለና። ቅዱስ እግዚኣብሔር፣ ካብ ዘለኣለም ንዘለኣለም ህያው ኢኻ። ሰሚዕኻ ትምልስ ኣምላኽ ኢኻ። ቅዱስ እግዚኣብሔር፣ ክበር ንብለካ ኣለና። ሃሌሉያ። ካብ ዘለኣለም ንዘለኣለም ክበር፣ ካብ ዘለኣለም ንዘለኣለም ንገስ። ተመስገን ኢየሱስ። ብዛዕባ ማሕበር ነመስግነካ ኣለና። ቅዱስ እግዚኣብሔር ኣምላኽ፣ ስምካ ይኽበር ካብ ዘለኣለም ንዘለኣለም። ቅዱስ እግዚኣብሔር ኣምላኽ፣ ኣብ ማሕበርካ ኢድካ ብምልኣት ክግለጽ፣ ናይ ጸሎት መንፈስካ ብምልኣት ክግለጽ፣ ክብርኻን ሞገስካን ብምልኣት ክግለጽ፣ እቲ ናትካ ዘለኣለማዊ ኣጀንዳ፣ እቲ ናትካ ዘለኣለማዊ ሓሳብ፣ እቲ ናትካ ዘለኣለማዊ ፈቓድ ብምልኣት ክፈስስ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ኣብ ባሮትካ ኢድካ ክተንብር፣ ቅዱስ እግዚኣብሔር ኣምላኽ፣ ብምልኣት ኢድካ ኣብ ልዕሊኦም ክትከውን፣ ኣፎም ክኸፍቱ ከለዉ ቃልካ ብምልኣት ክፈስስ ንጽሊ ኣለና። ቅዱስ እግዚኣብሔር፣ እግዚኣብሔር ኣምላኽ፣ ካብ ዘለኣለም ንዘለኣለም ህያው ኢኻ እሞ፣ ልሳናት ትቐብእ ንስኻ ኢኻ። ቅዱስ እግዚኣብሔር ኣምላኽ፣ ኣእምሮታት ትቐብእ ንስኻ ኢኻ። ቅዱስ እግዚኣብሔር ኣምላኽ፣ እቲ ናትካ መንፈስ፣ እቲ ናትካ ቅብኣት፣ እቲ ናትካ ኢድ፣ እግዚኣብሔር ኣምላኽ፣ ኣብ ኣናእሽቶ፣ ኣብ ኣወዳት፣ ኣብ ኣዋልድ፣ ኣብ ኣዴታት፣ ኣብ ኣቦታት ኢድካ ብምልኣት ትገለጽ። ብመንፈስ ቅዱስ ሓይሊ ኢድካ ይገለጽ። እቲ ናትካ ዘለኣለማዊ ፈቓድ ይፍሰስ። ጎይታ ሰራዊት፣ ነመስግነካ ኣለና። ቅዱስ እግዚኣብሔር ኣምላኽ፣ ትሰምዕ ኣምላኽ ስለ ዝኾንካ ተመስገን ንብለካ ኣለና። ኢድካ ቅዱስ እግዚኣብሔር ገፊሕ እዩ። ንኹሉ ዝኽእል ኣምላኽ ኢኻ። ኩሉ ከኣሊ ጎይታ ኢኻ። ቅዱስ እግዚኣብሔር፣ ሓድሽ ነገር ክኸውን ንጽሊ ኣለና። ሕሙማት ኣብ ዘለዎ ክፍወሱ ንጽሊ ኣለና። እሱራት ክፍትሑ ንጽሊ ኣለና። ብዝተፈላለየ ሕማም ዝተኣሰሩ፣ ብዝተፈላለየ ኣጋንንታዊ ሕማም ዝተኣሰሩ፣ ህይወቶም ዝተኣሰረ፣ ነፍሶም ዝተኣሰረት፣ ቅዱስ እግዚኣብሔር ማእሰርቶም ክፍታሕ ብመንፈስ ቅዱስ ሓይሊ ንጽሊ ኣለና። ኦ የናዝሬቱ ኢየሱስ፣ ኢድካ ኣብ ቤቶም ክኣቱ ቅዱስ እግዚኣብሔር፣ ንዛ ማሕበር እንዳባረካ ክትባርኻ፣ ማእሰርታ ክበታትኽ፣ ኣርዑታ ክሰባበር ብጌታ በኢየሱስ ክርስቶስ ስም። ቅዱስ እግዚኣብሔር ኣምላኽ፣ ምኽሪ ጸልማት፣ ምኽሪ ኣጋንንቲ፣ ምኽሪ ዲያብሎስ ዘበለ ዝተገልበጠ ይኹን። ምኽሪ ኣውሬ መንፈስ በኢየሱስ ስም ይወጋ። በናዝሬቱ ጌታ በኢየሱስ ክርስቶስ ስም ፍላጻና ቀስቲ ሁሉ ዝተሰባበረ ይሁን። በናዝሬቱ ጌታ በኢየሱስ ክርስቶስ ስም የመናፍስት ኃይል የወደቀ ይሁን። በጌታ በኢየሱስ ክርስቶስ ስም ይህንን ጉባኤ፣ ይህንን ማህበር፣ ይህንን አየር የሚዋጋ የጠላት ኃይል በኢየሱስ ስም ይወጋ። በጌታ በኢየሱስ ክርስቶስ ስም የተበተነ ይሁን። የጨለማው ኃይል ይበተን። እቲ ናትካ ሞገስ፣ እቲ ናትካ ክብሪ፣ እቲ ናትካ ሓይሊ፣ እቲ ናትካ ምልኣት ቅዱስ እግዚኣብሔር ብምልኣት ይፍሰስ። ኦ ጎይታ ሰራዊት፣ ኣብዛ ማሕበር እዚኣ ቅዱስ እግዚኣብሔር ብሓቅን ብመንፈስን ዝተቐብኡ ኣገልገልትኻ ክተልዕል ንጽሊ ኣለና። ቅዱስ እግዚኣብሔር፣ እቲ ናትካ ክብሪ፣ እቲ ናትካ ሞገስ፣ እቲ ናትካ ግርማ፣ እቲ ናትካ ሓይሊ፣ እቲ ናትካ ፍልጠት፣ እቲ ናትካ ጥበብ ዝግለጸሎም ኣወዳትን ኣዋልድን ኣብ ማእኸልና ብመንፈስ ቅዱስ ሓይሊ ክተተስእ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ እቲ ፍቓድካ ስለ ዝኸውን ነኽብረካ ኣለና። ክብርን ምስጋናን ንዓኻ ይኹን። ተሪፉ ዘሎ ግዜ ኩሉ ንህበካ ኣለና። ብጌታ በኢየሱስ ክርስቶስ ስም ኣሜን።